ፈዋሲ ዘናኒ ዝኾንካ፣ ሃሌሉያ። ምጽንናዕ ትፈቱ። ደድሕሬኻ ክኸይድ ሰሓበኒ፣ ብገመድ ፍቕርኻ ሰሓበኒ። ደድሕሬኻ ክኸይድ ሰሓበኒ፣ ብገመድ ፍቕርኻ። ደድሕሬኻ ክኸይድ ሰሓበኒ፣ ብገመድ ፍቕርኻ ሰሓበኒ። ዝተቐመጥኮ ይኣኽለኒ ብል ኣለኹ የሱስ፣ ሃሌሉያ። ክጥሕስ ምሳኻ፣ ሃሌሉያ። ክኸይድ ናብቲ ማዕዶ፣ ሃሌሉያ። ናብቲ ናይ ክብሪ ቦታ ዘዳለኻለይ፣ ሃሌሉያ። የሱስ ክጥሕስ ምሳኻ፣ ሃሌሉያ። ሰሓበኒ የሱስ፣ ብገመድ ምሕረትካ ሰሓበኒ ጎይታ። ደድሕሬኻ ክጥሕስ፣ ደድሕሬኻ ክጎይ የሱስ። ኣእዳወይ ናባኻ የልዕል ኣለኹ። ኣእዳወይ ምስናይ ልበይ ናባኻ የልዕል ኣለኹ። የሱስ ምዝናነይ ትፈቱ፣ ምጽንናዐይ ትደሊ የሱስ። ደድሕሬኻ ክኸይድ ሰሓበኒ። ብገመድ ፍቕርኻ ጌርካ ሰሓበኒ ጎይታ። ደድሕሬኻ ክኸይድ ሰሓበኒ፣ ብገመድ ፍቕርኻ ሰሓበኒ። ደድሕሬኻ ክጎይ ሰሓበኒ፣ ብገመድ ፍቕርኻ ሰሓበኒ። የሱሰይ፣ ሃሌሉያ። ደሓነይ ትደሊ፣ ሃሌሉያ። ምጽንናዐይ ትፈቱ፣ ሃሌሉያ። ሃሌሉያ። መዘናነይ ትደሊ እንኮ ንስኻ በይንኻ ጥራይ የሱስ። ኣዒንተይ ናባኻ ልዕል ኣለኹ ጎይታ። ኣዒንተይ ምስናይ ልበይ ምስናይ ኣእዳወይ፣ ሃሌሉያ። ናባኻ የልዕል ኣለኹ። ደጊም ኣብዚ ዝተቐመጥኮ ይኣኽለኒ ብል ኣለኹ። ክኸይድ ደድሕሬኻ ክጠብቕ ሰሓበኒ። ክኸይድ ደድሕሬኻ ክጎይ ይደሊ ኣለኹ። እነሆ ኣሕዋተይ፣ እዛ ዓመት እዚኣ ሓሊፋ ኣላ። ቁሩብ መዓልታት ተሪፈናና ኣለዋ። ነዛ ሓዳሽ ዓመት ግን በቃ ምጥሓስ ክኾነልና እስኪ ንጸሊ ኣሕዋተይ። ምጥሓስ ክኾነልና፣ ሃሌሉያ። ምጉያይ ክኾነልና፣ ናብቲ ናይ ክብሪ ቦታ ዘዳለወልና የሱስ፣ ነቲ ናይ ክብሪ፣ ክብሪ ዝኾነ በቃ ናብ ምልኣት፣ ናብ ገጽና ኣብኡ ክንጎይ ጎይታ ክረድኣና ጸልዩ እስኪ። ጸልዩ፣ ሃሌሉያ። ድኻም ዘበለ፣ ምሕላል ዘበለ ሎም መዓልቲ ክንቆራርጾ ኢና። እግዚኣብሔር ይመስገን። ሒዝናዮ ከይንሳገር ምዛ ዓመት፣ ምዛ ዝሓለፈት ዓመት ሒዝናዮ ናብዛ ሓዳሽ ዓመት ከይንሳገር ምእንቲ ንጸሊ ኣሕዋተይ። ምጉያይ ክኾነልና ምስ በቃ ብገመድ ፍቕሩ እንዳተሰሓብና፣ ነታ ገመድ ጥራይ እንዳረኣና፣ ነታ ናይ ምሕረት ገመድ ጥራይ እንዳረኣና የማን ጸጋም ከይበልና ኣሕዋተይ። ክኸይድ ድሕሬኻ ሰሓበኒ፣ ብገመድ ፍቕርኻ ሰሓበኒ። ክጎይ ምሳኻ፣ ሃሌሉያ። ክጎይ ምሳኻ የሱስ። ሃሌሉያ። ሃሌሉያ ኣቦ፣ ሃሌሉያ። ብዘይ ብኣኻ ሓንቲ ይገብርኒ የሱስ። ደድሕሬኻ ክጠብቕ ሰሓበኒ። ምጽባቕ ክኾነለይ ሰሓበኒ ጎይታ። ደድሕሬኻ ምኻድ ክኾነለይ ሰሓበኒ የሱስ። ኣቦ፣ እጽሊ ኣለኹ ሎም መዓልቲ ካብዛ ዝሓለፈት ዓመት ምሳይ ከይሳገር እጽሊ ኣለኹ። ደድሕሬኻ ምኻድ ጥራይ ክኾነለይ፣ ሃሌሉያ። ምሳኻ ክኸይድ ጠሓሲ፣ ሃሌሉያ። ምሳኻ ክጥሕስ፣ ሃሌሉያ። ምሳኻ ክጎይ፣ ሃሌሉያ። ሃሌሉያ። እግዚኣብሔር ይመስገን። ሎም መዓልቲ ቃል ኣምላኽ ኣብ ልበይ ዘምጽኦ እሞ ክንጽልየሉ ዝደለኹ ሃሌሉያ። ኣብ ሉቃስ 15 ፍቕዲ 7፣ ደሓን ካብ 7 ክንጅምሮ ኢና። እግዚኣብሔር ይመስገን። 8 ደሓኒ። ወይስ ኣየነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተጠፍኣታ መብራህቲ ዘይተብርህ፣ ቤታ እውን ዘይትኹስትር፣ ክሳዕ እትረኽባ ኸኣ ጸቢቓ ዘይትደሊ? እግዚኣብሔር ይባረኽ። ኣብዚ ጎይታ ከረድአኒ ዝቐነየሲ እንታወይቲ ሰበይቲ እያ በቃ በዚ ናይ ሕጂ ሲ እስኪ ብሉጽ ወይ ክቡር ስልማታ ጠፊእዋ ገዝኣ ዘይተብርህ፣ በቲ ሰዓት እቲ ድሪም ሕጂ ድማ ድዒ ገለ ወርቂ ዋላ ንበሎ፣ I don't know፣ ክቡር ነገርና፣ ዝኸበረ ነገርና። እግዚኣብሔር ይባረኽ። መን እያ ታወይቲ ሰበይቲ እያ ካብ 10 ድሪማሲ ሓንቲ ድሪም ተጠፊኣታሲ ቤታ ዘይተብርህ፣ ገዝኣ ድማ ዘይትኹስትርሲ መን እያ ኢሉ። ሎመዓልቲ ኣነ ንስኹም ዝጠፍኣና ክቡር ነገራት ብዙሕ ኣሎ። እግዚኣብሔር ይባረኽ። ብዙሕ ነገራት ጠፊኡና ከም ዘይጠፍኣና ኮይና ንመላለስ ኣለና። ሃሌሉያ። እዛ ሰበይቲ እዚኣ ወርቂ ጠፊእዋ፣ ክቡር ነገር፣ ክቡር በቃ ክቡር ነገር ኣብ ጽቡቕ ነገር ተቐምጦ ዝነበረት ጠፊእዋ፣ መብራህቲ ኣብሪሃ ክደልያ፣ ቤታ ምድሪ ቤታ ድማ ምኹስታር ጀሚራ። ሕጂ ግና ኣሕዋተይ፣ እዚ መንፈሳዊ ትርጉሙ ንዓይ ከም ዘተረድኣኒ እግዚኣብሔር ከረድኣና ከም ዝቐነየ፣ ክቡር ነገርና ኣጥፊእና ከለና ግና በቃ ከም ዘይጠፍአና ኮይና ንመላለስ ዘለና ኮይኑ ስምዓኒ ካብ ርእሰይ ጀሚረ። ሎም መዓልቲ እግዚኣብሔር ክረድኣና ንጸሊ እስኪ። ክቡር ስልማት፣ ክቡር ስልማት፣ መንፈሳዊ ስልማትና ኣጥፊእና ንክሳዕ መዓስ ኢና ከም ኖርማል በቃ ገዛና ብጸልማቱ ከይኮስተርና ከይደለናዮ? በኢየሱስ ስም ሎም መዓልቲ ጽሊ ኣለኹ ኣሕዋተይ። ክቡር ነገርና ምምላስ ይኹነልና። ሃሌሉያ። ሎሚ ክንረኽቦ ክንደልዮ ክንፍትን፣ መብራህትና ከነብርህ። መብራህቲ ማለት ቃል ኣምላኽ ኣሕዋተይ፣ እቲ ቃል እዩ። ምኹስታር ድማ ምንሳሕ ኣሕዋተይ። ምንሳሕ ዘድልየና ተኾይኑ ምንሳሕ፣ ቃል ተኾይኑ ድማ ቃልና ነብርሃዮ። በኢየሱስ ክርስቶስ ሎም መዓልቲ ክቡር ስልማተይ ይደልየ ኣለኹ። ክቡር ስልማት፣ መንፈሳዊ ስልማት፣ ትሕትና፣ መንፈሳውነት፣ በቃ ብዘይ ተጉላባነት ምምልላስ፣ ንስኻ ኾንካ ምምልላስ፣ ከምቲ እግዚኣብሔር ዝደልየካ ኾንካ ምምልላስ በኢየሱስ ክርስቶስ ስም። ሎም መዓልቲ ፍቕሪ ድዩ ጠፊእኪ? ፍቕሪ ድዩ ጠፊእኒ ደሎ? ፍቕሪ ንድለያ በኢየሱስ ክርስቶስ ስም። ትሕትና ድዩ? ቃል ምንባብ ድዩ? ጸሎት ድዩ? እዚ ስልማትና እዩ ኣሕዋተይ። እዚ ክቡር ስልማትና እዩ። ብዘይ እዚ ወላ ሓደ መልክዕ የብልናን። በኢየሱስ ስም ሎም መዓልቲ ከምዛ ሰበይቲ እዚኣ 10 እኳ ኣለዋ፣ ሓንቲ እያ ጠፊኣታ። ሓንቲ። ንሕና ኸ ኩሉ ጥፊእናዮ ከም ኖርማል ንመላለስ ነገልግል ኣለና። በኢየሱስ ክርስቶስ ስም ሕሉፍ ሓሊፍና ነገልግል ኣለና። ሰላምና ጠፊኡ ከሎ፣ ፍቕርና ጠፊኡ ከሎ፣ እምነትና ጠፊኡ ከሎ፣ በቃ ባዶ ኮይና ንመላለስ ኣለና። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ናይ ምስልዩነት ናይ ድራማ ህይወት የብቅዕ እብል ኣለኹ። ሎም መዓልቲ ጠፊእካ ከሎ ከም ዘይጠፍኣካ ኮንካ ምምልላስ ሎም መዓልቲ ጽሊ ኣለኹ። ናይ ብሓቂ እየ በቃ ካብዛ ሓዳሽ ዓመት ክንሳገር ኢና ኣሕዋተይ። ናብዛ ሓዳሽ ዓመት እዚ ነገር እዚ ከይደለናዮ ነገርና ከይንሓልፍ በኢየሱስ ክርስቶስ ስም። እምነት ድዩ? ሰላምና ድዩ? ትሕትናና ድዩ? ርድኢትና ድዩ? ምስ ሰባት ዘለበና ርክብና ድዩ? በኢየሱስ ክርስቶስ ስም ንድለዮ። መብራህትና ነብርህ በኢየሱስ ክርስቶስ ስም። ኣብኡ ኣሎ መፍትሒ፣ ኣብቲ ቃል ኣሎ ኣሕዋተይ። በኢየሱስ ክርስቶስ ስም ከም ተራ ሰብ ከም ዘይጠፍአካ ኣይተመስሊ። ንሕና ኸነምስል ንኽእል ኢና፣ ንማንም ክንጥብር ንኽእል ኢና። እቲ ልብን ኩሊትን ዝመራምር ግን እሱ ብላዕሊ ኣሎ። እሱ ይፈልጥ እዩ። ትሕትና ከም ዝጠፍኣኪ ይፈልጥ እዩ። ፍቕሪ ከም ዝጠፍኣኪ ይፈልጥ እዩ። እምነትኪ ከም ዝጠፍአ ይፈልጥ እዩ። በኢየሱስ ክርስቶስ ስም ኣእዳወይ ምስናይ ልበይ የልዕል ኣለኹ። ኣእዳወይ ኣዒንተይ ናባኻ የልዕል ኣለኹ ጎይታ። ብዘይ ብኣኻ ሓንቲ እኳ የብለይን ይብል ኣለኹ። ስልማተይ በኢየሱስ ክርስቶስ ስም ትሕትና እዩ። ስልማተይ ሰላመይ እዩ። ስልማተይ ኣባኻ ዘለኒ ምርዳእ እዩ። ስልማተይ ምስ ኣሕዋተይ ዘለኒ ፍቕሪ እዩ። ሃሌሉያ። በኢየሱስ ክርስቶስ ስም ሎም መዓልቲ መብራህቲ የብርህ ኣለኹ። መብራህቲ የብርህ ኣለኹ። ኣነ ካብ ቤተይ ጀሚረ ክኹስሮ፣ በቃ እስኪ ንኾስሮ ቤትና። እስኪ ልብና ነጽርዮ ኣሕዋተይ። እስኪ ናይ ውሽጢ ልብና ይብራህ። እቲ ናይ ልብና መብራህቲ ውሽጢ ይብራህ። ሃሌሉያ። ይብራህ መብራህትና። ሃሌሉያ። ምድላይ ይኹነልና። ሃሌሉያ። ነቲ ዝጠፍአና ነገር፣ ነቲ ዘይብልና ዝነበረና ግን ዝጠፍአ ነገር በኢየሱስ ክርስቶስ ስም። እቲ ቀደም ጎይታ ተቐቢልና ክንጎይ ከለና በኢየሱስ ክርስቶስ ስም ጅባና ጥርሑ ከሎ ግና ተስፋና ሙሉእ፣ እምነትና ሙሉእ፣ ሰላምና ሙሉእ፣ ፍቕርና ሙሉእ። ንሓውና ካብ ማዕዶ ርኢናዮ ጎይና፣ ሕጂ ድማ ከይርእየና ተሸፊንና ንኸይድ ኣለና ኣሕዋተይ። በኢየሱስ ክርስቶስ ንድለዮ፣ ፍቕርና ንድለዮ፣ ፍቕርና ንድለዮ ኣሕዋተይ። እዛ ሰበይቲ እዚኣሲ 10 ድሪም ከለዋኣ ክንሳ ሓንቲ ድሪም ጠፊኣታ። ሓንቲ ድሪም ጠፊኣታ። መብራህታ ኣብሪሃ ገዝኣ ምኹስታር ጀሚራ። ኣታ ኣሕዋት፣ ኣቱም ኣሕዋተይ፣ ሎመዓልቲ እጸሊ ኣለኹ፣ እጸሊ ኣለኹ። ሎመዓልቲ ነዚ ሕብረት እዚ ሒዘ ናባኻ ቀርብ ኣለኹ ጎይታ። ርእሰይ ነዚ ሕብረት እዝን ሒዘ ዝጠፍኣና ነገር ክንደልዮ ክትረድኣና እጸሊ ኣለኹ የሱስ። ጠፊእና ኣሎ ነገርና። የስ፣ ፍቕሪ ጠፊእና ኣሎ፣ ትሕትና ኣጥፊእና ኣለና። ጎይታ ናባኻ ንቐርብ ኣለና። ባዶ ኾንካ ምምልላስ ሎመዓልቲ የብቅዕ። ባዶ ኾንካ በቃ ኩሉ ጠፊእና ከሎ ከም ዘይጠፍአና ኮይና ንመላለስ ኣለና። ቤትና ብጸልማቱ ብረስሑ ከሎ በኢየሱስ ክርስቶስ ስም ሎመዓልቲ እዘን ተሪፈናና ዘለዋ መዓልታት ጎይታ ብንስሓ፣ ብጽሬት፣ ብቃል ኣምላኽ፣ ብኹሉ የሱስ። ሕሉፍ ሓሊፍና እኮ ነገልግል ኢና ከምኡ ኢልና ኮልና ኣሕዋተይ፣ ማዕረ ክንደይ እዩ ዘሰንብድ። ህዝቢ ኣምላኽ ብዙሕ ነገር ጠፊእና ኣሎ ሎማዓይ። ካባይ ጀሚረ እየ ዝዛረብ ዘለኹ። ንወላ ሓደ ኣይኮንኩ፣ ንሓደ ንሓደ ኣይኮንኩ፣ ንርእሰይ እየ። ጠፊእና ኣሎ፣ ጠፊእኒ ኣሎ። ድሪም ጠፊእና ኣሎ። ስልማትና፣ ክቡር ዕንቁታትና ጠፊእና ኣሎ። በኢየሱስ ክርስቶስ ስም ሎመዓልቲ ኖርማል በቃ ከም ሓንቲ ከም ዘይኮና ምምልላስ የብቅዕ እብል ኣለኹ። ድራማ የብቅዕ እብል ኣለኹ። ንሕና ኮይና ምስ ኣምላኽ በቃ ክንመላለስ ሎመዓልቲ እቲ ዝጠፍኣና ነገር በቃ መብራህትና ከብሪህና ክንደልዮ። ጎይታ፣ ጎይታይን ኣምላኸይን ትሕትና ደልየ ኣለኹ። ፍቕረይ ደልየ ኣለኹ። እቲ ስልማተይ ዝጠፍአኒ ደልየ ኣለኹ። ኣቦ፣ ኣቦ ማለተይ ኮይኑ ጽልየ ኣለኹ የሱስ። ኣቦ ዝጠፍአኒ ነገር ደልየ ኣለኹ የሱስ። ጎይታ ብሸለልትነተይ ብዘይምፍላጥ ብኹሉ እንዳፈለጥኩ እውን ንኹን በኢየሱስ ክርስቶስ ስም ዝተማረኸ ሰላመይ ይመለስ። ዝተማረኸ ፍቕረይ ይመለስ። ዝተማረኸ ትሕትና ይመለስ። ዝተማረኸ ኩሉ መንፈሳዊ ነገረይ፣ ስልማተይ፣ ክቡር ነገራተይ ይመለስ በኢየሱስ ክርስቶስ ስም። ብሓቅን ብመንፈስን ከምቲ ንስኻ ትደልዮ ህይወት። ኣታ ጎይታ ርድኣኒ፣ ርድኣኒ እብል ኣለኹ። ኣነ ንኣሕዋተይን ርድኣና ንብል ኣለና ጎይታ። ኣእዳወይ የልዕል ኣለኹ ናባኻ የሱስ። ኣእዳወይ ምስናይ ልበይ የልዕል ኣለኹ። ዝጠፍአኒ ነገር ኣሎ ብርግጽ ጎይታ፣ እመን ኣለኹ፣ እመን ኣለኹ። ሃሌሉያ። ኣታ ጎይታ ንዓኻ ዝበቅዕ ሕሩይ ኣቕሓ፣ ዝተኾልዐ፣ መንቅብ ዘይብሉ፣ ፍጹማት ኮይና ክንቀርብ ኣብ ቅድሜኻ። የሱስ ሎመዓልቲ ጽልየ ኣለኹ። ዝጠፍአኒ ነገር ክደልዮ እየ እብል ኣለኹ። ይኣክል፣ ይኣክል ከም ዘለኒ፣ ከም ዝረኸብኩ ኮይነ ዝተመላለስክዎ። ሎመዓልቲ ጽልየ ኣለኹ፣ ንወላ ሓደ እኳ ከይጥብር። ካብ ናይ ምጥባር ህይወት ኣውፅኣኒ የሱስ። ካብ ምጥባር ህይወት ኣውፅኣኒ። እቲ ናይ ሕልፍኒ ህይወተይ፣ እቲ ናይ ፕራይቬት ሪሌሽንሽፕ ምሳኻ በኢየሱስ ክርስቶስ ስም ርድኣኒ እብል ኣለኹ። ሓገዝ ዝደሊ ኣለኹ የሱስ። ደድሕሬኻ ክኸይድ ሰሓበኒ። ደድሕሬኻ ክጎይ፣ ደድሕሬኻ ክጎይ ሰሓበኒ። ብገመድ ፍቕርኻ ሰሓበኒ። ደድሕሬኻ ክኸይድ ሰሓበኒ። ብገመድ ፍቕርኻ ሰሓበኒ። ደድሕሬኻ ክኸይድ ጠሓሲ። ኣታ ጠሓሲ፣ ንስኻ ደድሕሬኻ ክኸይድ ሕሸኒ። በቃ ደድሕሬኻ ኮይነ እቲ ናይ ክብሪ ቦታ፣ ናብቲ ዘዳለኻለይ ናይ ክብሪ ቦታ፣ ናይ ክብሪ ጽዋዓ በኢየሱስ ክርስቶስ ስም ሎም መዓልቲ እጽልይ ኣለኹ። በኢየሱስ ክርስቶስ ስም ነዚ ሕብረት እዚ እጽልይ ኣለኹ የሱስ። ደድሕሬኻ ምኻድ ክኾነልና ጸልየ ኣለኹ። ምጥሓስ ክኾነልና ጸልየ ኣለኹ። ምዝናን ክኾነልና ጸልየ ኣለኹ። ምጽንናዕ ክኾነልና ጸልየ ኣለኹ። ምርካብ ነቲ ዝጠፍኣልና ክኸውን ጸልየ ኣለኹ። በኢየሱስ ክርስቶስ ስም ተኸዲንና፣ በሊዕና፣ ሰቲና ደው ዝበልና ከይመስለና። ውሽጣና ክትዕርዮ፣ ነቲ ናይ ውሽጣዊ ሰበይ፣ ሃሌሉያ፣ ነቲ ዝጠፍአኒ ነገር ክትመልሰለይ ይጽሊ ኣለኹ። ምርኮና ይመለስ እብል ኣለኹ። ዝተማረኸና ዘበለ ይመለስ። ዝተማረኸ ዘበለ ይመለስ። መንፈሳዊ ምርኮ ብዙሕ ተማሪኽና ኣሎ ከም ህዝቢ ክርስቲያን፣ ስፔሻሊ ንሕና። ኣታ ጎይታ ርድኣና። ኣብ ክንደይ ንስና ተበታቲና። በኢየሱስ ክርስቶስ ፍቕርና ይመለስ። ትሕትና የበለ ይመለስ። ሃሌሉያ። ምግልጋልና ምእንቲ ክጽብቕ። ሃሌሉያ። ክንከይድ ምሳኻ ጥሓሲ፣ ክንጥሕስ፣ ክንጎይ፣ ክንጸብቕ፣ ደድሕሬና ክንጸብቕ፣ ደድሕሬኻ ክንጸብቕ። ጎይታ ደድሕሬኻ ጥራይ ምጥባቕ ይኹን። ደድሕሬኻ በቃ ብገመድ ፍቕርኻ፣ ሃሌሉያ። ደድሕሬኻ ምጥባቕ ጥራይ። ደድሕሪ ንዋይ ዝጎየናዮ ኣኽለና። ደድሕሪ ገልጠምጠም ዝጎየናዮ ኣኽለና። ደድሕሪ ሰባት ዝጎየናዮ ኣኽለና። ደድሕሪ ኣገልገልቲ ዝጎየናዮ ኣኽለና። ሎሚ ምስ ቃልካ ምጥባቕ ይኹነለይ። ሎሚ ምስ ቃልካ ምትእስሳር ይኹነለይ። ሎሚ ምርኮ ይመለስ እብል ኣለኹ። ሰላም ህዝብኻ ይመለስ። ፍቕሪ ህዝብኻ ይመለስ። እምነትና ይመለስ። ኩሉ ክብርታትና፣ ሃሌሉያ። በኢየሱስ ክርስቶስ ስም ሎም መዓልቲ ስምካ ንኸንቱ ኣይነልዕሎን ኢና። ስምካ ኣልዒሉ ዝሓፈረ ሰብ የለን። በቲ ስም ኣምላኽ፣ ሃሌሉያ፣ ብኡ ንመጽእ ኣለና። ነዚ ሕብረት እዚ፣ ነዚ ማሕበር ህያዋን፣ ሃሌሉያ፣ ምድዕዛዝ ዘበለ፣ ዓዚም ዘበለ ሎም መዓልቲ በቃ ይግንጽሎ ኣለኹ፣ ካብዚ ይነቕሎ ኣለኹ በኢየሱስ ክርስቶስ። ዓዚም ዘበለ፣ ዓዚሙ ኮፍ ዘበለና በኢየሱስ ክርስቶስ ስም። ሓይልና በቃ ዘድከመ ናይ ምሕላል መንፈስ፣ ናይ ተስፋ ምቑራጽ መንፈስ፣ ኣይክእልን እየ ዝብል መንፈስ ሎም መዓልቲ ይወግኣካ ኣለኹ። ደጊምካ ከይትትስእ ሕቖኻ ሰብር ኣለኹ። ሎሚ ይኽእል እየ ክንብል፣ ሃሌሉያ። ኣነ ከፍቅር እኽእል እየ፣ ሓወይ ክሽከም እኽእል እየ ክንብል ሎም መዓልቲ ትሕትናና ክምለስ፣ ሃሌሉያ። ክንስለሞ ከም ክቡር ስልማትና፣ ሃሌሉያ። ትዕቢት ዘበለ ሰባብሮ ኣለኹ። ትዕቢት ዘበለ ይነቐል ካብዚ ማሕበር እዚ። ትዕቢት ዘበለ፣ ኣነ ኣነ ዝብል፣ ኣነ ኣነ ዝብል በኢየሱስ ክርስቶስ ስም ክረአ ዝደሊ ትዕቢተኛ መንፈስ ሎሚ ኣነ ይድቀቕ እብል ኣለኹ። ጎይታ ጥራይ ኣብዚ በይንኻ ተረአ። የሱስ ኣብዚ ማሕበር እዚ ተረአ። በኢየሱስ ክርስቶስ ስም መኣዛና ክምእዝ፣ ሃሌሉያ። ከም ጨው ምድሪ ክንምቅር በኢየሱስ ክርስቶስ ስም። የሱስ ሎም መዓልቲ ጸሊ ኣለኹ። ከምታ ሰበይቲ፣ ከምቲ እዛ ሰበይቲ እዚኣ ዝገበረቶ መብራህታ ኣብሪሃ፣ ሃሌሉያ፣ ሃሌሉያ። እንታወይቲ ሰበይቲ እያ 10 ድሪም ከለዋሲ ሓንቲ ድሪም ጠፊኣታ ቤታ ዘይተብርህ፣ ምድረ ቤታ ዘይትኹስትር መን እያ ኢሉ። እንታዋይ ኣማኒ እዩ ኩሉ ኣለዎ፣ ድብላዕ ድስተ ገዛ ኩሉ፣ መንፈሳዊ ነገሩ ጠፊእዎ ከሎ ግን ዝመላለስ መን እዩ ይብለና ኣሎ ብዚ። መን እዩ? ኣይሃልወና በዚ ከምዚ ዓይነት ሰብ እዚ ኣይሃልወና፣ ኣይሃሉ ማእኸልና በኢየሱስ ክርስቶስ። መብራህትና ነብርሃዮ። እቲ ቃል እዩ መብራህቲ። እቲ ምኹስታር ድማ ምንሳሕ እዩ፣ ምእማን እዩ፣ ኢድካ ምልዓል እዩ። ናይ ላዕሊ በቃ ናብ ላዕሊ ጥራይ ምጥማት እዩ። ካልእ ዋላ ሓንቲ ትርጉም የብሉን። ይጽረ ቤትና፣ ይጽረ ልብና፣ ካብ ቂም ይጽረ፣ ካብ ጽልኢ ይጽረ፣ ካብ ከይብሉኒ ይጽረ። ንጎይታ ጥራይ ኮይና ክንነብር ሎም መዓልቲ ጽሊ ኣለኹ በኢየሱስ ክርስቶስ ስም። ሎም መዓልቲ ቤትና ምኹስታር ይኹነልና፣ መብራህትና ብሩህ ይኹነልና። ከምቲ ቃል ኣምላኽ ዝብሎ፣ መባረትኹም ብሩህ፣ ሓቓቑኹም ድማ ዕጡቕ ይኹን። ሓቓቑና ይተዓጠቕ ሎም መዓልቲ ብሓቂ፣ መባረትና ድማ ብሩህ ይኹን። ኣሕዋተይ፣ የሱስ ብመንፈስ እዩ ዝግልገል። ጥራይ ኣዒንትኻ ልዕል እምበር፣ ጥራይ ኢድካ ልዕል እምበር፣ ኩሉ ንሱ ክገብሮ እዩ። ኩሉ ንሱ ክገብሮ እዩ። ኩሉ ንሱ ክፍጽሞ እዩ። ጀማርን ደምዳምን እምነትና ንሱ እዩ። ስቕ ኢሉ ኣይጀመረናን። እግዚኣብሔር ይባረኽኩም። ምስቲ ዘለና ግዜ ክንከይድ ጎይታ ይባረኽኩም። ኣሕፅር ኣቢልና ሎም መዓልቲ እዛ ግዜና ክንጥቀመላ ኢና። ጎይታ ይባረኽ። ንምድርና ነገር ጎይታ ንዘክረካ ኣለና። ንኤርትራ ደጊም ክትረድኣ ኢድካ ክትበፅሓ ጸልየ ኣለኹ። ንብዙሓት በዚ ሎሚ ንሰምዖ ዘለና ኣብ ኢትዮጵያ ዘሎ ጥሜት ዓፀቦ፣ ብትግራይ በዚ ትግራይ፣ I don't know wherever it is፣ ግን ጥሜት እቲ ሰብ ይጠሚ ኣሎ፣ ብስም ጥሜት ይመውት ኣሎ ሰብ። ጎይታ ክትረድኦም እጸሊ ኣለኹ። ጎይታ ክትረድኦም እጸሊ ኣለኹ። ካብቲ በቃ ሰማይ ጨንዲሕካ ዝጠመየት ነብሲ ክትዕንግላ እጸሊ ኣለኹ። ዝዓረቐት ነብሲ ክትከድና እጸሊ ኣለኹ። ብኹሉ ብዝጎደሎም ጎይታ ክትረድኦም መላእኽቲ ክትእዘሎም እጸሊ ኣለኹ። ጎይታ ጥሜት ኣይኹን እብል ኣለኹ። በኢየሱስ ክርስቶስ ስም ኣብዚ በዚ በቃ ክንጉሕፍ ንውዕል ኣብኡ ከዓ ንእሽተይ ቆራስ ሰብ ስኢኑ ጎይታ ርድኣዮም እብል ኣለኹ። ርድኣዮም ጎይታ፣ ርድኣዮም። ጥሜት ሕሱም እዩ ኣሕዋተይ፣ ጥሜት ሕሱም እዩ። ጥሜት ሕሱም እዩ። ከይሞትካ እዩ ዘሳቕየካ። ሽዑ ንሽዑ ይቀትለካ ንጥሜት። ሎሚ ኢድካ ትዘርጋሕ ናብዞም ሰባት እዚኦም፣ ናብዞም ውፅዓት። ኣሕዋተይ፣ ሎም መዓልቲ ድማ ንመንእሰያትና፣ ንደቅና፣ ኣዋልድና፣ ኣዋልድና ሒዝና ንመጽእ ኣለና። ጎይታ ናባኻ ንረክቦም ኣለና። እግዚኣብሔር ኣምላኸይ፣ ንስኻ ክትጥቀመሎም፣ ንስኻ ክትሰርሓሎም፣ ንስኻ ኩሉ በቃ ስልማቶም ክትከውን። ጎይታ ዝጠፍኦም ነገር ድማ እሶም ብኦነስትሊ መጺኦም ምሳኻ ክጠብቁ፣ ዝጠፍኦም ነገር ክደልዩ፣ ምርኮኦም ክመልሱ ሎም መዓልቲ ክትሕግዞም ጸልየ ኣለኹ። ብሽም የሱስ ክርስቶስ ደቅና ዝተባረኹ ይኹኑ። መባርህቶም ብሩህ ይኹን። ሕቓቖም ብጽድቅን ብሓቅን ይተዓጠቑ። በኢየሱስ ክርስቶስ ስም ንሓጢኣት ዝጨከኑ፣ ጽድቂ ዝጨኑ ውሉድ ይኹኑ። በኢየሱስ ክርስቶስ ስም እዚ ከም ትገብሮ እሙን ጻድቕ ኢኻ እሞ ነመስግነካ ኣለና። ዝተረፈና ግዜን ሰዓታትን ጎይታ ንስኻ ተረከቦ። እግዚኣብሔር ኣምላኸይ ንስኻ ብኹሉ ነገርና ክበር ኣብዚ ቦታ እዚ። ኣሜን። ሃሌሉያ። ስሙ ብሩኽ ይኹን። ሃሌሉያ። ሃሌሉያ። ተመስገን የኔ ጌታ። ኦ ኣታ ንጉስ ተመስገን። ኦ ኣንታ ንጉስ ተመስገን። ሃሌሉያ። ሃሌሉያ። ምውራይ ናትካ ነገር ክንደይ ይጥዕም። ምዝካር ናትካ ነገር ክንደይ ይጥዕም የሱሰይ። ሃሌሉያ። ስለተወለድካና ነመስግነካ ኣለና። ሃሌሉያ። ኢየሱስ ተወልደ። ሃሌሉያ። ንዓለም መድሃኒት ዝኾነ ኢየሱስ፣ ሓጢኣትና ዘጽሪ፣ ሃሌሉያ፣ ከም በረዶ ዘጽሪ ክርስቶስ ተወልደ። ሃሌሉያ። ስሙ ይባረክ። ኢየሱሰይ ነመስግነካ ኣለና ሎሚ። ንባርከሃለን። ሃሌሉያ። ሃሌሉያ። ክንደይ ብሩኽ መዓልቲ እዩ ኢየሱሰይ። ሃሌሉያ። እግዚኣብሔር ሆይ ነመስግነካ ኣለና። እዚ ዓላማኻ፣ ሃሌሉያ፣ ካብ ዘመናት ዓላማ ዝገበርካዮ ኢየሱስ ኣብዚ መጺኡ ክውለድ፣ ሃሌሉያ፣ ህይወተይ ከድህን፣ ሓጢኣተይ ከውግድ፣ ሃሌሉያ፣ ሃሌሉያ፣ ነመስግነካ ኣለና ኢየሱሰይ። ከፊልካለይ ኢዳይ ተመስገን፣ ከፊልካለይ ኩሉ ነገር ተመስገን ኣባ። ኦ ኢየሱስ፣ ንባርከሃለን የኔ ጌታ፣ እናደንቅሃለን የኔ ጌታ። ሃሌሉያ፣ ንወድሃለን ኢየሱሰይ። ከማኻ ዝበለ የለን፣ ከማኻ ኣምላኽ የለን ንብል ኣለና። ኣፍና ይዛረብ፣ ሃሌሉያ፣ ከማኻ የለን በልዎ፣ ሃሌሉያ። ትብልዎ ኣይትሰኣኑ፣ ሃሌሉያ፣ ትብልዎ ኣይትሰኣኑ በኢየሱስ ስም ሎሚ። ከማኻ የለን፣ ሃሌሉያ። ስለ ሓጢኣተይ ሜትካ፣ ስለ ሓጢኣተይ ተወሊድካ፣ ከማኻ ኢየሱሰይ የለን፣ የለን ከማኻ፣ ሃሌሉያ። ንኣኻ ክንዝክር ከለና፣ ሃሌሉያ፣ ልብና ይሰራሰር። ሃሌሉያ፣ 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 ሃሌሉያ። የዓለም ንጉሥ ተወለደ። የዓለም መድኃኒት ተወሊዱ። ናይ ዓለም መድህን ተወሊዱ። ሃሌሉያ። መድህን መዳን ብኻልእ ብማንም የለን። ክንድህነሉ ዝተዋሃበና ሽም የሱስ፣ የሱስ። ሃሌሉያ። ኢየሱስ፣ ሎሚ ንጽውዓካ ኣለና ኢየሱሰይ። በዚ ጉባኤ ክበር፣ ብልብና ክበር፣ ኣብ ደቅና ክበር፣ ኣብ ዘመንና ክበር በኢየሱስ ስም። ክብርኻ ኣብ ላዕለና። ሃሌሉያ፣ ሃሌሉያ። ኣብ ዘመነይ ከምዚ ናትካ ፍቕሪ ኣይረኤኹን፣ ኣይረኤኹን፣ ኣይረኤኹን። ኣይረኤናን ኢየሱሰይ፣ ኣይረኤናን፣ ኣይረኤናን። ሃሌሉያ። ከማኻ ዝበለ ፍቕሪ ኣይረኤናን ኣባዬ። ኣብ ዘመነይ ከምዚ ናትካ ፍቕሪ ኣይረኤኹን፣ ኣይረኤኹን፣ ኣይረኤኹን የሱስ። ኣብ ዘመነይ ከምቲ ናትካ ፍቕሪ ኣይረኤኹን፣ ኣይረኤኹን፣ ኣይረኤኹን። ኣብ ዘመነይ ከምዚ ናትካ ሓልዮት ኣይረኤኹን፣ ኣይረኤኹን፣ ኣይረኤኹን የሱስ። ኣይረኤናን ኣባዬ፣ ኣይረኤናን ጌታ ሆይ፣ ኣይረኤናን ኣባዬ። ብመስቀል ተዋሃብካ። ሃሌሉያ። ስለ እኔ በመስቀል የሞትክ ኢየሱስ። ኣይረኤኹን ከማኻ ፍቕሪ፣ ኣይረኤኹን። ሃሌሉያ። ነፍሴ ትባርክህ፣ ነፍሴ ታመስግንህ፣ ነፍሴ ትገዛልህ ኢየሱሴ። ዘመነይ ብኣኻ ይወዳእ። ሃሌሉያ። ዘመንና ብኣኻ ይወዳእ። ሃሌሉያ፣ ሃሌሉያ። ኣብ ዘመነይ ከምዚ ናትካ ፍቕሪ ኣይረኤኹን፣ ኣይረኤኹን፣ ኣይረኤኹን። ኣብ ዘመነይ ከምዚ ናትካ ሓልዮት ኣይረኤኹን፣ ኣይረኤኹን። ኣሜን። ኣይረኤኹን ኣብ ዘመነይ፣ ኣብ ዘመነይ ከምዚ ናትካ ፍቕሪ ኣይረኤኹን፣ ኣይረኤኹን፣ ኣይረኤኹን። ኣብ ዘመነይ ከምዚ ናትካ ሓልዮት ኣይረኤኹን፣ ኣይረኤኹን፣ ኣይረኤኹን። ሃሌሉያ። ኣይረኤናን የሱሰይ። እንታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን ሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንኣይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ሃሌሉያ። እንታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋረደ እቲ ንኣይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንኣይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንኣይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እንታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋረደ እቲ ንኣይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንኣይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ሃሌሉያ፣ ሃሌሉያ ኣባዬ። እቲ ናተይ ዝግብኣኒ፣ ሃሌሉያ፣ ወሲድካዮ። ሃሌሉያ፣ ወሲድካዮ ኢየሱሰይ። ሃሌሉያ፣ ወሲድካለይ መንፈስ ቅዱስ። Thank you ኣቦ፣ ነመስግነካ ኣለና፣ ንባርኸካ ኣለና ስለ ወድኻ፣ ንባርኸካ ኣለና ስለ ወድኻ። ሃሌሉያ፣ ሃሌሉያ፣ እቲ ጅግና ወድኻ። ሃሌሉያ። ኦ ኢየሱስ፣ እናመሰግንሃለን፣ እናደንቅሃለን የኔ ኣባት፣ ንወድሃለን መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ንህማመይ እንተዘይሃሞ፣ ንሞተይ እንተዘይሞተለይ፣ ንጾረይ እንተዘይጾረለይ፣ ኢየሱስ እንተዘይሞተለይ፣ እንታይ ምኾነ እቲ ናተይ ህይወት ብዘይ ናቱ ህላውነት? ብዋዛ ኣይኮነን ተበጅዩኒ፣ ብዋጋዩ ዓዲጉኒ። ሃሌሉያ። ብዋጋ ኢና ተዓዲግና፣ ብኽቡር ደም። ሃሌሉያ። ብኽቡር ናይ ጎይታ ኢየሱስ ደም። ሃሌሉያ። ናይ ጌታ ኢየሱስ ደም። ሃሌሉያ። ንህማመይ እንተዘይሃሞ፣ ንሞተይ እንተዘይሞተለይ፣ ንጾረይ እንተዘይጾረለይ፣ ኢየሱስ እንተዘይሞተለይ፣ እንታይ ምኾነ እቲ ናተይ ህይወት ብዘይ ናቱ ህላውነት? ብዋዛ ኣይኮነን ተበጅዩኒ፣ ብዋጋዩ ዓዲጉኒ። ብዋዛ ኣይኮነን ተበጅዩኒ፣ ብዋጋዩ ዓዲጉኒ። እንታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን፣ እንታይ ኮን ሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንኣይ ዝግባእ መቕጻዕቲ ሓጢኣተይ ስለይ ተቐቢሉ ኢየሱሰይ ሞተለይ። እቲ ንኣይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱሰይ ሞተለይ። ሃሌሉያ። ንህማመይ ዝወሰድካ፣ ንሞተይ ዝወሰድካ፣ ንጾረይ ዝወሰድካ የሱስ። ናከብረካ ኣለና ኣባይ። ሃሌሉያ። እግዚኣብሔር ሃይለይ መዝሙረይን እንድዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሃይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። ሃሌሉያ። እግዚኣብሔር ሃይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሃይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። ኣሜን። እግዚኣብሔር ሃይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። ኣሜን። እግዚኣብሔር ሃይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሃይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሃይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። ሃሌሉያ። ንባርክሃለን የኔ ኣባት፣ እናመሰግንሃለን፣ እናደንቅሃለን የኔ ኣባት፣ የኔ ንጉስ። ሃሌሉያ። እንወድሃለን የኔ ቅዱስ። ኢየሱስ ጌታ ነህ አንተ። ሃሌሉያ። ኣሜን። ሃሌሉያ። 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 ስምህ ይባረክ ኣባዬ። ሃሌሉያ። ክብር ላንተ ይሁን ኣባ። እናመሰግንሃለን። ደጊምና ድማ ክንባርኾ ኢና። ሃሌሉያ። ሃሌሉያ። ስሙ ይባረክ። እቲ ኩሉ ዝኽእል ከሎ ምሳይ፣ እንታይ የስግኣ ንነፍሰይ፣ እንታይ የፍርሃ ንነፍሰይ እንዳበልና ክንዝምር ኢና። ሃሌሉያ። ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ ምሳይ፣ እቲ ኩሉ ዝኽእል ከሎ ምሳይ። እንታይ የስጋኒ ነፍሰይ፣ እንታይ የስጋኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ። እንታይ የስጋኒ ነፍሰይ፣ እንታይ የስጋኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ። እንታይ የስጋኒ ነፍሰይ፣ እንታይ የስጋኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የስጋኒ ነፍሰይ፣ እንታይ የስጋኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ። እንታይ የስጋኒ ነፍሰይ፣ እንታይ የስጋኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የስጋኒ ነፍሰይ፣ እንታይ የስጋኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ። ቀቅድመይ ሓሊፉ መንገደይ ለምሊሙ፣ ስርሐይ ሰሪሕዎ፣ ብዘገርም ክብሩ፣ ንኹሉ ቀሊል፣ የለን ዝገሞ፣ ድልየቱ ክገብር፣ ከልካሊ መን ኣሎ፣ ቀቅድመይ ሓሊፉ፣ መንገደይ መድሚዱ፣ ስርሐይ ሰሪሕዎ፣ ብዘገርም ክብሩ፣ ንኹሉ ቀሊል፣ የለን ዝገሞ፣ ድላዩ ክገብር፣ ከልካሊ መን ኣሎ፣ ይኽእል እዩ ንርሱ ከመይ ከም ዝገብሮ ኣይጭነቐሉን፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን፣ ኩሉ ብኢዱ እዩ ዘሎ። ይኽእል እዩ ንርሱ ከመይ ከም ዝገብሮ ኣይጭነቐሉን፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። እንታይ ይሰኣኖ? ሃሌሉያ። መንገዲ ኣለዎ፣ መንገዲ ኣለዎ፣ መንገዲ ኣለዎ። ኣብ ልዕሊ ባሕሪ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ማዕጾ መንገዲ ኣለዎ፣ ኣብ ተሸጎረ መንገዲ ኣለዎ። ኣሜን። ኣብ ልዕሊ ማያት መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ታዕጾ ማዕጾ መንገዲ ኣለዎ፣ ኣብ ተሸጎረ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ታዕጾ ማዕጾ መንገዲ ኣለዎ፣ ኣብ ተሸጎረ መንገዲ ኣለዎ፣ ኣብ ልዕሊ ባሕሪ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ታዕጾ ማዕጾ መንገዲ ኣለዎ፣ ኣብ ተሸጎረ መንገዲ ኣለዎ፣ ኣብ ልዕሊ ባሕሪ መንገዲ ኣለዎ። ኣሜን። ኣብ ልዕሊ ማያት መንገዲ ኣለዎ፣ ኣብ ታዕጾ ማዕጾ መንገዲ ኣለዎ። ኣብ ተሸጎረ። ኣብ ተሸጎረ መንገዲ ኣለዎ። ሃሌሉያ። ኣብ ማእከል ባሕሪ መንገዲ ኣለዎ። ኣሜን። ኣብ ልዕሊ ማያት መንገዲ ኣለዎ። ኣብ ዝዓጾ ማዕጾ መንገዲ ኣለዎ። ኣብ ተሸጎረ። ኣሜን። ሃሌሉያ። ኣብ ልዕሊ ማያት መንገዲ ኣለዎ። ኣብ ልዕሊ ማያት መንገዲ ኣለዎ። ኣብ ዝዓጾ ማዕጾ መንገዲ ኣለዎ። ኣብ ተሸጎረ። ኣሜን። መንገዲ ኣለዎ። ኣብ ልዕሊ ባሕሪ መንገዲ ኣለዎ። ኣሜን። ኣብ ልዕሊ ማያት ኣለዎ እሱ። መንገዲ ኣለዎ። ኣብ ዝዓጾ ማዕጾ መንገዲ ኣለዎ። ኣሜን። ኣብ ተሸጎረ መንገዲ ኣለዎ። ኣሜን። ኣብ ልዕሊ ባሕሪ መንገዲ ኣለዎ። ኣብ ልዕሊ ማያት መንገዲ ኣለዎ። ኣብ ዝዓጾ ማዕጾ መንገዲ ኣለዎ። ኣብ ዝተሸጎረ መንገዲ ኣለዎ። ኣብ ልዕሊ ኣለዎ። ኣሜን። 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 ሃሌሉያ። መንገዲ ኣለዎ ኣብ ኩሉ። ኣብ ተዓጾ ማዕጾ ተሸጎረ። ሃሌሉያ። ሃሌሉያ። ስሙ ይባረክ ኢየሱስ። ሃሌሉያ። ብማንም ዘይቅደም እቲ ናይ ግዜ ጎይታ ሃሌተሊዑ ሂበ ጽበብ ምስጋና ዝገብሮ ተዘይፈለጥኩ እኳ ንሓልነቱ ክዝምር እየ ገና። ብማንም ዘይቅድም እቲ ናይ ግዜ ጎይታ ሓልዮተይ ንኡ ሂበ፣ ጽበብ ምስጋና ከመይ ከም ዝገብሮ እንተዘይፈለጥኳ ንኸኣልነቱ ክዝምር እየ ገና። ሃሌሉያ። ምድሙድ እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ክብረት እዩ መንገደይ። ምድሙድ እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ። ምድሙድ እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ክብረት እዩ መንገድ፣ ክብረት እዩ መንገደይ። ሰላም እዩ መንገደይ፣ ሰላም እዩ መንገድ፣ ዓወት እዩ መንገደይ፣ ዓወት እዩ መንገድ፣ ክብረት እዩ መንገደይ፣ ክብረት እዩ መንገድ፣ ዓወት እዩ መንገደይ፣ ዓወት እዩ መንገድ፣ ክብረት እዩ መንገደይ፣ ክብረት እዩ መንገድ፣ ዓወት እዩ መንገደይ፣ ዓወት እዩ መንገደይ፣ ክብረት እዩ መንገደይ፣ ክብረት እዩ መንገደይ፣ ዓወት እዩ መንገደይ፣ ዓወት እዩ መንገደይ፣ ክብረት እዩ መንገደይ፣ ክብረት እዩ መንገደይ። ኣብዚ ሞተ ሰዓት ተስፋ ዝተቖርጾ ራበይቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝራኑ ሓቶካ ዘይኮኖ ዘየለ ክህሉ ዝጸውዕ ኢየሱስ ኣላዛር ኣይሞተን ኣሎ። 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 ጉዳየይ ኣይሞተን ኣሎ። ጉዳየይ ኣይሞተን ኣሎ። ነገረይ ኣይሞተን ኣሎ። ነገረይ ኣይሞተን ኣሎ። ጉዳየይ ኣይሞተን ኣሎ። ጉዳየይ ኣይሞተን ኣሎ። ነገረይ ኣይሞተን ኣሎ። ነገረይ ኣይሞተን ኣሎ። ጉዳየይ ኣይሞተን ኣሎ። ጉዳየይ ኣይሞተን ኣሎ። ነገረይ ኣይሞተን ኣሎ። ነገረይ ኣይሞተን ኣሎ። ነገረይ ኣይሞተን ኣሎ። ነገረይ ኣይሞተን ኣሎ። ጉዳየይ ኣይሞተን ኣሎ። ጉዳየይ ኣይሞተን ኣሎ። ነገረይ ኣይሞተን ኣሎ። ኣብዚ ሞተ ተስኣ፣ ተስፋ ዝተቖርጾ፣ ራብዕቲ ዝገበረ ሬሳ፣ ግዜ ዝሓለፎ፣ ግዜ ዝሓለፎ፣ ህይወት ምዝራንዑ ከቶ እኳ ዘይኮኖ፣ ዘየለ ከም ህሉ ዝጸውዕ ኢየሱስ። ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ። ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ። ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ ወሪዱኒ እሞ መን ይቐውም ኣብ ቅድመይ? መንፈስ ኣቦታተይ ኣብ ልዕለዮ፣ መንፈስ እግዚኣብሔር፣ መንፈስ እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ ቅብኣት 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 እግዚኣብሔር ኣብ ልዕለዩ፣ መንፈስ ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ ቅብኣት እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ ቅብኣት እግዚኣብሔር ኣብ ልዕለዩ፣ ቅብኣት እግዚኣብሔር ኣብ ልዕለዩ። ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ ወሪድኒ እሞ መን ይቐውም ኣብ ቅድመይ? መንፈስ እግዚኣብሔር ኣብ ልዕለዩ፣ መንፈስ ኣብ ልዕለዩ፣ መንፈስ ኣብ ልዕለዩ፣ መንፈስ ኣቦታተይ ኣብ ልዕለዩ፣ መንፈስ ኣቦታተይ ኣብ ልዕለዩ፣ መንፈስ ኣቦታተይ ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ ቅብኣት እግዚኣብሔር ኣብ ልዕለዩ፣ ቅብኣት እግዚኣብሔር ኣብ ልዕለዩ። ሃሌሉያ። ኣይክእልን የብልን፣ ኣይክእልን የብልን፣ ኣይክእልን የብልን፣ ከኣሊ ምሳይ ከሎ። ኣይክእልን የብልን፣ ኣይክእልን የብልን፣ ኣይክእልን የብልን፣ ተሓያል ምሳይ ከሎ፣ ተሓያል ምሳይ ከሎ፣ ተሓያል ምሳይ ከሎ፣ ትጅግና ምሳይ ከሎ፣ ትጅግና ምሳይ ከሎ፣ ትጅግና ምሳይ ከሎ፣ ሰዓሪ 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 ምሳይ ከሎ፣ ትጅግና ምሳይ ከሎ፣ ትጅግና ምሳይ ከሎ፣ ምሳይ ከሎ፣ ትጅግና ምሳይ ከሎ፣ ትጅግና ምሳይ ከሎ፣ ሰዓሪ ምሳይ ከሎ፣ ሰዓሪ ምሳይ ከሎ፣ ትጅግና ምሳይ ከሎ፣ ምሳይ ከሎ። ኣይክእልን ይብልን፣ ኣይክእልን ይብልን፣ ኣይክእልን ይብልን፣ ኣይክእልን ይብልን፣ ኣይክእልን ይብልን፣ ከኣሊ ምሳይ ከሎ፣ ከኣሊ ምሳይ ከሎ፣ ከኣሊ ምሳይ ከሎ፣ ከኣሊ ምሳይ ከሎ፣ ትጅግና ምሳይ ከሎ፣ ምሳይ ከሎ፣ ትብርቶ ምሳይ ከሎ፣ ትብርቶ ምሳይ ከሎ፣ ትጅግና ምሳይ ከሎ፣ ትጅግና ምሳይ ከሎ፣ ከኣሊ ምሳይ ከሎ፣ ከኣሊ ምሳይ ምሳይ ከሎ። ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ ወሪድኒ እዩ። ወሪድኒ እዩ። መን ይቀውም ኣብ ቅድመይ? መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር፣ መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። ቅብኣት ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። ገለ ዘየለ ቢዱ መንፈስ ምስ ወረዶ። ገለ ዘየለ ቢዱ መንፈስ ምስ ወረዶ። ኣንበሳ ሰላላ ንኣንበሳ ሰላሎ። መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር ኣብ ልዕለዮ። መንፈስ እግዚኣብሔር። ቅብኣት እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ኣብ ልዕለዮ። ቅብኣት እግዚኣብሔር ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ። ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ካብ ኣንበሳ ድብን ዘልመደኒ ኣለዎ፣ ዘልመደኒ ማዕበል ክገላበጥ ይስማዕ። ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ ንኣንበሳ ድብን ኣየስግኣኒ። ዘልመደኒ ኣለዎ፣ ዘልመደኒ ማዕበል ክገላበጥ ኣየስግኣኒ። ዘልመደኒ ኣለዎ፣ ዘልመደኒ ኩነታት ይዛረብ ኣየስግኣኒ። ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ ንኣንበሳ ድብን ኣየስግኡኒ። ዘልመደኒ ኣለዎ፣ ዘልመደኒ ማዕበል ክገላበጥ ኣየስግኣኒ። ዘልመደኒ ኣለዎ፣ ዘልመደኒ ኩነታት ይዛረብ። ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ ንኣንበሳ ድብን ኣየስግኡኒ። ዘልመደኒ ኣለዎ፣ ዘልመደኒ ማዕበል ይገላበጥ ኣየስግኣኒ። ዘልመደኒ ኣለዎ፣ ዘልመደኒ ኩነታት ይዛረብ ኣየስግኡኒ። ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ንኣንበሳ ድብን ኣየፍርሁኒ። ዘልመደኒ ኣለዎ፣ ዘልመደኒ ማዕበል ይገማጠል ኣየፍርሃኒ። ዘልመደኒ ኣለዎ፣ ዘልመደኒ ኩነታት ይዛረብ ኣየፍርሁኒ። ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣንበሳ ድብን ኣየፍርሁኒ። ዘልመደኒ ኣለዎ፣ ዘልመደኒ ማዕበል ይገማጠል ኣየፍርሁኒ። ዘልመደኒ ኣለዎ፣ ዘልመደኒ ኩነታት ይዛረብ ኣየፍርሓኒ። ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ። ኣንበሳን ድብን ዘፍርሁኒ። ዘልመደኒ ኣለዎ፣ ዘልመደኒ። ማዕበል ይገማጠል። ዘልመደኒ ኣለዎ፣ ዘልመደኒ። ኩነታት ይዛረብ። ዘልመደኒ ኣለዎ፣ ዘልመደኒ። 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 ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ። ዘልመደኒ ኣለዎ፣ ዘልመደኒ። ዘልመደኒ ኣለዎ፣ ዘልመደኒ። ዘልመደኒ ኣለዎ፣ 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 ዘልመደኒ። ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ። ዘልመደኒ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ። ዘልመደኒ ኣለዎ፣ ዘልመደኒ። ዘልመደኒ ኣለዎ፣ ዘልመደኒ። ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ። ዘልመደኒ ኣለዎ። ኣሜን። ሃሌሉያ። ሃሌሉያ። ስሙ ይባረክ። የቆመውን ባህር ያኔ አሳልፎኝ ነበር። ዛሬም ደግሞ ሌላው ቢገጥመኝ በየተራው ቢሰለፍብኝ አይኔ መንከራተቱን ትቼ ልውጣ ከበሮዬን አንስቼ። የሰልፉ ጌታ ከኔ ጋር ነው፣ ዛሬም ጠላቴን ሊያዋርደው። ፊቴ ፊቴ የቆመውን ባህር ያኔ አሳልፎኝ ነበር። ደግሞ ሌላው ቢገጥመኝ በየተራው ቢሰለፍብኝ አይኔ መንከራተቱን ትቼ ልውጣ ከበሮዬን አንስቼ። የሰልፉ ጌታ ከኔ ጋር ነው፣ ጠላቴን ዋርደው። የሰልፉ ጌታ ከኔ ጋር ነው፣ ዛሬም ጠላቴን ሊያዋርደው። ፊቴ ፊቴ የቆመውን ባህር ያኔ አሳልፎኝ ነበር። ዛሬም ሌላው ቢገጥመኝ በየተራው ቢገጥምብኝ አይኔ መንከራተቱን ትቼ ልውጣ ከበሮዬን አንስቼ። የሰልፉ ጌታ ከኔ ጋር ነው፣ ጠላቴን ሊያዋርደው። አቤት ያሻገረኝ ጌታ ያኔ ትላንቱን፣ ያኔ ትላንቱን፣ ያኔ ትላንቱን አሁንም ይሰራል። ያን ኃይሉን ሳምን፣ ያን ኃይሉን ሳምን፣ ያን ኃይሉን ሳምን በእውነት ላመልከው ከልቤ ስነሳ፣ ከልቤ ስነሳ፣ ከልቤ ስነሳ ሁሉን አሳመረው የይሁዳ አንበሳ፣ የይሁዳ አንበሳ፣ የይሁዳ አንበሳ። ከእንግዲህማ ወስኗል ልቤ፣ ከእንግዲህማ ምንም ላይፈራ፣ ከእንግዲህማ ጌታ ኢየሱስ እያለ ከእኔ ጋር፣ ከእንግዲህማ ሌላው አልፈራም ከንቱ ነው። እዘምራለሁ ከልቤ ለእርሱ ምስጋና፣ ከልቤ ለእርሱ ምስጋና፣ ከልቤ ለእርሱ ምስጋና፣ ከልቤ ለእርሱ ምስጋና፣ ለእርሱ ምስጋና፣ ለእርሱ ምስጋና፣ ለእርሱ ምስጋና፣ ከልቤ ለእርሱ ምስጋና፣ ለእርሱ ምስጋና፣ ከልቤ ለእርሱ ምስጋና፣ ከልቤ ለእርሱ ምስጋና። ያሻገረኝ ጌታ ያኔ ትላንቱን፣ ያኔ ትላንቱን፣ ያኔ ትላንቱን፣ አሁንም ይሰራል ያን ኃይሉን ሳምን፣ ያን ኃይሉን ሳምን፣ ያን ኃይሉን ሳምን። በእውነት ላመልከው በልቤ ስነሳ፣ ከልቤ ስነሳ፣ ከልቤ ስነሳ፣ ሁሉን አሳመረው የይሁዳ አንበሳ፣ የይሁዳ አንበሳ፣ የይሁዳ አንበሳ። ከእንግዲህማ በርትቷል ልቤ፣ ከእንግዲህማ ምንም ላልፈራ፣ ጌታ ኢየሱስ እያለ ከእኔ ጋራ፣ ሌላው አልሰማም ከንቱ ነው። እዘምራለሁ ለእርሱ ምስጋና ለልቤ፣ ከልቤ ለእርሱ ምስጋና፣ ከልቤ ኢየሱስ ጌታ ነውና፣ ኢየሱስ ጌታ ነውና፣ ጌታ ነውና፣ ኢየሱስ፣ ኢየሱስ፣ ከልቤ ለእርሱ ምስጋና፣ ለእርሱ ምስጋና፣ ለእርሱ ምስጋና፣ ለእርሱ ምስጋና፣ ለእርሱ ምስጋና፣ ለእርሱ ምስጋና። ጌታ ነውና፣ ጌታ ነውና፣ ጌታ ነውና፣ ጌታ ነውና፣ ከልቤ ለእርሱ ምስጋና፣ ለእርሱ ምስጋና። ጌታ ነውና፣ ጌታ ነውና፣ ጌታ ነውና፣ ጌታ ነውና፣ ጌታ ነውና፣ ጌታ ነውና። ሃሌሉያ። ሃሌሉያ። ስሙ ይባረክ፣ ስሙ ይንገስ፣ ምስጋና ይግብኦ እዩ። ሃሌሉያ። እናመሰግንሃለን ኣባ፣ እናከብርሃለን፣ እናደንቅሃለን፣ እንወድሃለን እግዚኣብሔር ሆይ በኢየሱስ ስም ክብሩ ተጠቅልሎ ላንተ ይሁን። ሃሌሉያ። ኤሜን። ሃሌሉያ፣ ሃሌሉያ። ንዓይ ምስጋና እዩ ቋንቋይ፣ ንዓይ ምስጋና እዩ፣ ንዓይ ምስጋና እዩ ቋንቋይ፣ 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 ንዓይ ምስጋና እዩ ቋንቋይ። ዋላ ናብ ትራዋ ንዓይ ምስጋና እዩ ቋንቋይ፣ ንዓይ ምስጋና እዩ ቋንቋይ፣ ንዓይ ምስጋናይ ቋንቋይ ዋላ እንተጸበበ ንዓይ ምስጋናይ ቋንቋይ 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 ኦ ኢየሱስ ስልጡን ስልጡን ኣምላኽ ኢኻ ስልጡን ስልጡን ኣምላኽ ኢኻ ስልጡን ስልጡን ኣምላኽ ኢኻ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። እግዚኣብሔር ይመስገን። ሃሌሉያ። ንሕና እነምልኾ ኣምላኽ ስልጡን ኣምላኽ እዩ። እቲ ንሕና እንሰግደሉ ስልጡን ኣምላኽ እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ። ኣብ ቅድሚኡ ክንንብርከኽ፣ ኣብ ቅድሚኡ ክንፈስስ እግዚኣብሔር ሎሚ ውሉድ ኣምላኽ ስለ ዝገበረና እግዚኣብሔር ኣምላኽ ይመስገን። ሃሌሉያ። ክርስቶስ ወዲ ኣምላኽ ኣብ ዘይተሓስቦ ቦታ፣ ካብ ዘይተሓስቡ ሰባት፣ ኣብ ዘይተሓስበ ግዜ ስለ ተወልደ። ሃሌሉያ። ከምቶም ምሩያት ኮይኑ ዘይኮነሲ፣ ከምቶም ትሑታት ኮይኑ ስለ ዝመጸ ክርስቶስ ወዲ ኣምላኽ። ሃሌሉያ። ብስብከት ዕሽነት ገይሩ ኸዓ ንዓና ናብ እግዚኣብሔር ይመስገን፣ ናብ መንግስቲ ዘእትወና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ምናልባት ልደት ናይ ኢየሱስ ክርስቶስ ክንሓስብ ከለና ነቲ መዓልቲ ዘይኮንና ንሓስብ ዘለና ዝያዳ እንታይ ደኣ ነቲ ትርጉም ዝተወልደሉ ናይ ክርስቶስ ጎይታና ኢና ክንሓስብ ዘለና። እግዚኣብሔር ኣምላኽ ይመስገን። ሃሌሉያ። ክርስቶስ ተዘይውለድ ነይሩ ንሕና ኣበይ ምሃለና ነይርና? ወዲ ኣምላኽ ተዘይውለድ ነይሩ ንሕና ህይወት ኣይምረኸብና ነይርና። ሃሌሉያ። ክርስቶስ ወዲ ኣምላኽ ስለ ዝተወልደ። ሃሌሉያ። ኢየሱስ ክርስቶስ ጎይታናን ኣምላኽን እዩ። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ይመስገን። ጎይታ የሱስ ክርስቶስ ይባርኩም። እንኳዕ ብሰላም ናብ ቤት እግዚኣብሔር መጻኹም። ኣሜን ዶ? እቲ ግዜ እኳ ብዛዕባ ማለት ሰዓት 10 ዝርከብ እዚኣ ዳርጋ ተሳኢኑ እዩ ዘሎ። ማለት ነፍሲ ወከፍና ክንፈትሽ ዘለና ኢና። ማለት ኩሉ ክሓልፈና የብሉ፣ ብተኻለ መጠን። ኣምልኾ ክሓልፈሉ የብሉን ጥራይ ዘይኮነሲ፣ ዋላ ጸሎት እውን ክሓልፈና የብሉ። ኩሉ ክሓልፈና የብሉ፣ የድልየና ኩሉ። ሕጅስ ኩሉ ግዜ ክነዘኻኽረኩም ንደሊ፣ ፕሊስ ቀልጢፍኩም ምጹ። ማለት፣ ብድሮ ክግበር ነገር እንተ ደኣ ሃልዩ፣ ብድሮ ግበርዎ። ንግሆ ይትግበርዎ ማለት እዩ። ንግሆ ዝግበር ጥራይ ንግሆ ግበርዎ። ቀልጢፍኩም መታን ክትመጹ ማለት እዩ። ስለዚ ብምሕረት ኣምላኽ ንሓተኩም እና ሕጂ እውን ቀልጢፍኩም ክትመጹ። እግዚኣብሔር ኣምላኽ ይመስገን። ሰዓት 10 ኣብዚ ክንርከብ ይግበአና እዩ። ክብሪ ንኣምላኽ ይኹን። ምናልባት፣ ከምፀና ዘይኽእል ኩነታት እንተ ደኣ ሃልዩ፣ ካብ ዓቕምና ንላዕሊ ንሱ ፍሉጥ ነገር እዩ፣ ሪዝናብል እዩ። እንተዘይኮነ ግን ቀልጢፍና ንምጻእ። እግዚኣብሔር ኣምላኽ ይመስገን። እንኳዕ ብሰላም ናብ ቤት እግዚኣብሔር መጻኹም። ኣደስቲ፣ ዌልካም ባክ። ድሕሪ ነዊሕ ግዜ እግዚኣብሔር ኣምላኽ ይመስገን። ኣብርሃም ሓውና፣ ጌታ ኢየሱስ ይባረክ። ገድሳለ ኸዓ እናሃለ፣ ዓብይ፣ ዓብይ፣ ገድሳለ። ዌልካም፣ ዌልካም። ዓዲ ኣትዮም ኣለዉ ማለት እዩ። እግዚኣብሔር ኣምላኽ ይመስገን። ሃሌሉያ። ካልኦት ኣለኹም ዲኹም? ዘይረኣየኒ እንተ ሃልዩ ምናልባት። እግዚኣብሔር ኣምላኽ ይመስገን። ተን ባህታ እሞ ክዛረብ ብድሕሪኡ፣ ደቅና ኸዓ ይጽበዩና ዘሎ። ከምቲ ልሙድ እቲ መደብና ሰዓት ረቡዕ ሰዓት ክንደይ ይጅምር? ሰዓት 6:30 ክሳብ ሰዓት 8፣ ዝሓለፈ ግዜ እኳ ብኣጋጣሚ ዘይጠዓመ ኣይነበረን፣ ግን ኣሎ እዩ ማለት ኔክስት ወንስደይ፣ ምክንያቱ ድሮ ስለ ዝኾነ የለን። 31 ስለ ዝውዕል ማለት እዩ። ዝመጽእ ዘሎ ረቡዕ ኣብዚ ብምሸት ብሓንሳእ እነምልኸሉ፣ ብሓንሳእ፣ ንኣምላኽ እነምልኸሉ ናይ ምስጋና ግዜ ዘለና፣ እግዚኣብሔር ኣምላኽ ይመስገን። ስለዚ ጸሎት የለን። ግን ብሓንሳብ ዘለና፣ እንዳመጽ ዘለና፣ እግዚኣብሔር ኣምላኽ ይመስገን። ሰዓት ካብቲ ናይ ዝሓለፈ ግዜ ሕልፍ ፍልይ ዝበለና ሕጂ ሰዓታት ምቅያር ጌርናሉ ዘለና ማለት እዩ። ሕጂ ኖርማል ሰዓት ክንደይ ዝጅመር ነይሩ? ቅድም ሰዓት 9 ገለ ይጅምር ነይሩ። ሕጂ ክሳብ ሰዓት 3፣ ሰዓት 2 ካልእ ጸኒሕ ነይርና። ሕጂ ቀዲሙ እዩ ክጅመር ማለት እዩ። ስለዚ ሰዓት 7 እዩ ክጅመር። ሰዓት 7 ክጅመር፣ እግዚኣብሔር ኣምላኽ ይመስገን። ስለዚ ሓንቲ ግዜ ኣብ ዓመት ስለ ዝኾነት ክንገብራ ንኽእል ኢና። ኣይኮነን ድዩ? ክንገብራ ንኽእል ኢና። ኣብ ዓመት ሓንሳእ ስለ ዝኾነት፣ ምናልባት ቀልጢፍና እውን ምስ ቆልዑ ምድቃስን ገለን ስለ ዘሎ፣ እዮ። ሰዓት 7 ጸሎት ክጅመር እዩ ማለት እዩ። ስለዚ 7ን ፈረቓን ከኣ እንታይ እዩ? ድራር እዩ ማለት እዩ። ሰዓት 7 ጸሎት ክጅመር እዩ። ስለዚ 7ን ፈረቓን ከኣ ድራር እዩ። ስለዚ ፕሊስ ቀልጢፍኩም ምጹ ማለት እዩ። ምናልባት ናይ መግቢ ይኹን ናይ ገለ ሓገዝ ዘድልየኩም እንተ ደኣ ሃልዩኩም ከኣኒ፣ ወይ ናብ ቸርች ናይ ምምጻእ ወይ ዝኾነ ይኹን ታሪሽም ከኣኒ፣ ሕተቱኹም ማለት እዩ። ሓገዝኩም መታን ክትረኽቡ ቀልጢፍኩም ንምምጻእ፣ መግቢ ገለ ከኣ ከይደንጉየኩም ማለት እዩ። ስለዚ ሰዓት ክንደይ ክጅመር? ሰዓት 7 ክጅመር። ሰዓት 7። እግዚኣብሔር ኣምላኽ ይመስገን። እቲ መደባት ኣሎ እዩ፣ ግን ብዙሕ መደባት ኣለና። በብሓደ ክንዝርዝሮ ኣይኮናን። ሕጂ ግን ኣሎ ናይ ሓፈሻዊ ፍልጠት ኣሎ፣ ናይ ብዙሕ ነገራት ኣሎ፣ ግን ጽቡቅ ግዜ ከዓ ክህልወና እዩ። እግዚኣብሔር ኣምላኽ ይመስገን። ስለዚ ሰዓት 7 ግን ኣብ ግዜና ንምጻእ ፕሊስ ማለት እዩ። እግዚኣብሔር ኣምላኽ ይመስገን። ያ፣ ናይ ደቅና ህያባት ከዓ ሒዝና ንምጻእ ማለት እዩ። እቶም ዓበይቲ የለናን ሕጂ። ኣብቲ ምልውዋጥ የለናን። ሕጂ ወፂና ኢና ዘለና ማለት እዩ። ደቅና ዝኾን ግን፣ ኣትሊስት ትጠቅም። ዋላ 2 ዶላር ትኹን፣ ዋላ 3 ዶላር ትኹን፣ ግን ትጠቅም ነገር ጥራሕ ሒዝና መፂና ጽቡቅ እዩ። ስለዚ፣ ነቶም ደቅና ከዓ ጊፍት ሒዝናሎም ንምጻእ ማለት እዩ። እሱ ኣይተረፈን። ንሕና ግን እቶም ዓበይቲ ግን የለናን ማለት እዩ። እቶም ደቅና ግን ዝያዳ ንዓቶም ስለ ንምሕጓስ ስለ ዝኾነ ንዖም ህያብ ሒዝናሎም ንምጻእ ማለት እዩ። እግዚኣብሔር ኣምላኽ ይመስገን። ሰሉስ ከዓ እቶም መንእሰያት፣ ንመንእሰያት ጥራይ ዘይኮነስ ዋላ ዓበይቲ ንኽእል ኩልና ሰዓት 6። ኣይ ቲንክ ሰዓት 6 እዩ ኣብ 6 ሰዓት ሰሉስ ምሽ ሰትኣፕ ክንገብር ናይ ሩም ሰዓት 6 ማለት እዩ። ሰዓት 6 ናይ ሰሉስ ናይ ምሸት ከዓኒ፣ ምክንያቱ ብታሕቲ ስለ እንሓድር ኩሉ ግዜ ከምቲ ልሙድ፣ ሓድሽ ዓመት ንዑ መታን ሰትኣፕ ክንገብር ሰዓት 6 ከዓ፣ እቶም ትኽእሉ ብዝያዳ ዋጋ ከፊልኩም ተመጻኹም ከዓኒ፣ ምሕረት ኣምላኽ ንሓተኩም ማለት እዩ። እግዚኣብሔር ኣምላኽ ይመስገን። ካልእ፣ ሬዲ ድዮም ደቅና? ሕጂ እግዚኣብሔር ኣምላኽ ይመስገን። ኦኬ፣ ናብዚ ቅድሚት ምጹ። ኦኬ፣ ሕረ። ደሓን መባን 20 ክሳብ ዝዳለዉ፣ ደሓን ክሳብ እሶም ዝዳለዉ መባን 20 ክነወፅና። እያብ ናብዚ ትመጽእ እዩ። እሶም ክሳብ ዝዳለዉ መታንቲ ናይ መባን 20ና ክነዳለዉ ናብዚ መጽእ፣ ሓውና ክንድጽልየልና እዩ። ጎይታ ነመስግነካ ኣለና። እግዚኣብሔር ኣቦ ስለ ዝነበረና ናይ ጸሎትን ናይ መዝሙርን ግዜ ክብሪ ንዓኻ ንበካ። ተረፈ ግዜና እውን ንዓኻ ኣሕሊፍና ንህብ። እግዚኣብሔር ኣቦ ኖ ሓይሊ ሂብካ፣ ጉልበት ጥዒብካ፣ ጥዕና ሂብካ፣ ወፂና ኣቲናን ክንኣቱን ክንወፅእን ክሰርሕ ዝገበርካ ንስኻ ኢኻ እሞ ክብሪ ንዓኻ ንበካ። እግዚኣብሔር ኣቦ ኖ ሕጂ ድማ ንቤትካ ዝኸውን ሒዝና መፂና ኣለና እሞ ንስኻ ክትባረኾ ኣብ ግቡእ ነገር ክመሓደር ድማ ንጽሊ። እግዚኣብሔር ተሪፉ ዘሎ መደባትና ንዓኻ ኣሕሊፍና ንህብ። ብኢየሱስ ስም ኣሜን። ኢየሱስ ጎይታ እዩ። ገሪምኩም? ሰይጎም፣ ሰይጎም ደፊኦምና። ኣምላኽ ሰናይ እዩ። እግዚኣብሔር ከም ዝበለ ኣብ ምድሪ ስደትና ስለ ዘብዝሓና ኣምላኽ ስሙ ይባረኽ። ንኣምላኽ እስኪ ሓንሳብ እነጣቕዓሉ። ያ። ደስ ይብለካ ብጣዕሚ። ኣነ ብኽያት መፂእኒ፣ ብጣዕሚ ተሓጒሰ። ከምዚ በዚሕና ክትርኢ ከለኻ፣ ከምዚ ኢሎም ኣብ ቤት ኣምላኽ ተሓጒሶም ክመፁ ከለዉ ደቅና፣ ካብ ዝዓቢ ሓጎስ የለን። ስለዚ እግዚኣብሔር ይመስገን፣ ሎም መዓልቲ ብምኽንያት ክሪስማስ ፍሉይ ዝኾነ መደብ እዩ ዘለና ኣብ ደቅና ማለት እዩ። ትማሊ እግዚኣብሔር ይባርኽክን እዘን መንእሰያትና ሓንሳብ እስከ ኣጣቕዕለን፣ ጎይታ ይባርክን። ካብ ንጎ ሰዓት 10 ክሳብ ምሸት ሰዓት ፋዱስ ኣብዚኦም ነይሮም። ፋዱስ ናይ ለይቲ እየ ዝብለኩም ዘለኹ። The whole day, the whole፣ በቃ ምስ ደቅና ክሳብ ክገብሩ በብእብርኦም ኣሬንጅድ እንዳገበሩ ድራማ ከስርሕዎም ክንዲ ምንታይ ዋጋ ከፊሎም። እግዚኣብሔር ይባርክኩም። የኣበይካ ኣምላኽ ባርኽካ ስለ ኩሉ ነገር። ሰላሚኖ፣ እግዚኣብሔር ይባርኽኪ። ራኢ ኸዓ በቃ ካብቲ ሰዓት ፋዱስ ቀፂሉ ኸዓ ከይደቀሰ ኮፍ ኢሉ ውጊሕዋ ማለት እዩ፣ ኢዲት ክገብር። ሶ እግዚኣብሔር ዕዚዙ ይባርኽኩም ብኩሉ ነገር ዝደገፍኩምና። ኣምላኽ ሰናይ እዩ። ስለዚ ሕጂ ካብቲ ትማል ዝሰርሕዎ ግዜ ሴፍ ክንገብር ኢልና ብመልክዕ ብስክሪን ሓንቲ ናይቶም ዓበይቲ ድራማ ክንሪኣ ኢና። ጸጥ ኢልና። እግዚኣብሔር ይባርኽኩም። Christmas is a season of lights, gifts, and celebrations. But before joy, before the celebration, there's something God looks for first. Not perfect behavior, not public appearances, but obedience. Oh, Issei, do you ever get tired of that phone? It's how I relax. Relax? Been stressed all week? Yeah, because everyone keeps on telling me what to do. Yeah, right. Sometimes God tells us what to do because He loves us. Here we go. Are we ready? I don't want to be late for church again. Why do you have church matters more than helping at home? At least people see me there. What do you mean? God is everywhere. You know God sees us here too. Now, can someone help me? No, that's your job. Now get it done. Merry Christmas, guys, and God bless you. You too. Oh, yeah, you too. You too. Have a great day. That switch was fast. Yeah, it makes you wonder who the real Daniel is. Issei, you do know life is happening around you, right? I know, I know. Hello, church. How are you guys doing today? We're doing amazing, sir. Yes, thank you, thank you. So, Christmas isn't about acting holy for one day. It's about becoming more like Jesus every single day. Yes, Basan. But Jesus was perfect. We're not. True, but obedience is a choice, not a talent. That's true. Even Jesus learned obedience through suffering. I wish I can go to the Christmas party on Thursday, but my parents won't let me. Just say you're studying. Your parents won't know. But lying stays with you. You're too serious. Hey guys, I heard what you were talking about, and doing the right thing often makes you feel lonely. How do you do it? I just remember Jesus obeyed even though it cost him comfort. No! Issei, what's wrong? What happened? No, my phone died! That's what it's about? When did I stop listening? Funny. Strange, isn't it? Silence makes us think. I don't like what I see. Then it's time to change. Oh, hi, Roxanne. Hi, Peniel. Can I talk to you? Yeah, come sit. I ask questions because I'm scared to obey blindly. Oh, well, faith isn't about blindness, it's about trust. Hey guys, what are you guys talking about? We're talking about obedience and how to obey. I wish I had courage so I could be obedient to the Lord everywhere. I pray that I could have control back. I wish that I could be the same everywhere. Lord, help us obey. Jesus came as a child. He obeyed. And through obedience, he saved us. That's the heart of Christmas. Not perfection, but surrender. Glory to God and Merry Christmas. Obedience doesn't change us overnight, it changes us daily. Daniel, what's wrong? Why does everything have to fall on me? Because leadership starts with obedience. But nobody appreciates it. Jesus washed feet, no applause. You're right. But it's still obedience. I understand. Praise God. Wow, I'm proud of you guys. ኣጣቕዕሎም ፕሊስ፣ ድገሙሎም። Good job. Do you see how everybody is happy? I don't know, ከምዚ ንዓይ ዝሰሚዕኒ ዘሎ ከም ዝስማዓኩም ከም ወለዲ ብጣዕሚ እዩ ዝርዳእካ። We are so happy, guys. ኣምላኽ ሰናይ እዩ። ጌና ጽቡቕ ነገር ዘለዎ ኣምላኽ ኣብ ማእከልና እዩ። ካብዚ ንላዕሊ ከዕብየና እዩ ኣምላኽ ይመስገን። So እግዚኣብሔር ይመስገን። ሕጂ ድማ ምስዚኦም ንኣሽቱ ደቅና ኮይንና ንእሽተይ ናይ ክሪስማስ እሶም ከዓ ክሰርሑ እዮም። ሓቢርና ክንከታተሎም ኢና። ሎም መዓልቲ ናቶም መዓልቲ እያ ዘላ። ኣምላኽ ይባረኽ። ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጽየት እያ። ስም እታ ድንግል እቲኣ ኸኣ ማርያም እዩ። እቲ መልኣኽ ናብኣ ኣትዩ፣ ኣቲ ምልእቲ ጸጋ፣ እግዚኣብሔር ምሳኺ እሞ ባህ ይበልኪ፣ ካብ ኣንስቲ ብርኽቲ ኢኺ በላ። ንሳ ምስ ረኣየቶ በቲ ዘረብኡ ሰንበደት። ብምግራም ከኣ እቲ ዘረብኡ ምስ ሰምዐት፣ እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰበት። እቲ መልኣኽ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ። እንሆ ክትጠንሲ፣ ወዲ እውን ክትወልዲ፣ ስሙ ኸኣ የሱስ ክትሰምዮ ኢኺ። ንሱ ዓቢ ክኸውን፣ ወዲ ልዑል ክበሃል፣ እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ መንግስቱ ኸኣ መወዳእታ የብላን ድማ በላ። ማርያም ድማ ነቲ መልኣኽ፣ እዚኸ ሰብኣይ ከይፈለጥኩ ከመይ ኢሉ ይኾነለይ? በለቶ። እቲ መልኣኽ ከኣ መሊሱ፣ መንፈስ ቅዱስ ክወርደኪ፣ ሓይሊ ልዑል ከጽልለኪ እዩ። ስለዚ ኸኣ እዚ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ፣ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ፣ ኣብ እርግናኣ ጠኒሳ ኣላ። ነቲ መኻን እትበሃል እዚ ወርሒ እዚ ሳድሳያ እዩ በላ። ማርያም ከኣ፣ እኔኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ በለቶ። ሽዑ ዮሴፍ ምስ ማርያም ብሓደ ኮይኖም ነበሩ። ሕጹያ ብምንባሩ ድማ ብሕቡእ ክገድፋ ይሓስብ ነይሩ። ንሱ እዚ ክሓስብ ከሎ፣ እንሆ መልኣኽ እግዚኣብሔር ብሕልሚ ተራእዮ፣ ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ፣ ንምውሳዳ ኣይትፍራህ። ወዲ ክትወልድ እያ፣ ንሱ ኸኣ ንህዝቡ ካብ ሓጢኣት ከድሕኖም እዩ እሞ፣ ስሙ የሱስ ክትሰምዮ ኢኻ በሎ። እዚ ኹሉ እግዚኣብሔር ብነቢይ እተዛረቦ ክፍጸም ኮነ፣ ከምዚ ዝብል፣ እንሆ ድንግል ክትጠንስ፣ ወዲ እውን ክትወልድ እያ፣ ስሙ ኸኣ ኣማኑኤል ክብልዎ እዮም። ትርጉሙ፣ ኣምላኽ ምሳና እዩ። ዮሴፍ ካብ ድቃሱ ተንስአ፣ መልኣኽ እግዚኣብሔር ከኣ ከም ዝኣዘዞ ገበረ። ንማርያም ሕጽይቱ ወሰዳ፣ በኹሪ ወዳ ክሳዕ ትወልድ ከኣ ኣይፈለጣን። ነፍሲ ወከፍ ክጸሓፍ ናብ ቤትልሄም ይኸይድ ነበረ። ዮሴፍ ድማ ካብ ቤት ዳዊትን ካብ ዓሌቱን ስለ ዝነበረ፣ ካብ ገሊላ ኣብ ዓዲ ናዝሬት ምስታ ጠኒሳ ዘላ ማርያም ሕጽይቱ ናብ ቤትልሄም እትበሃል ዓዲ ዳዊት ናብ ይሁዳ ክጸሓፍ ደየበ። ኮነ ድማ፣ ኣብኡ ከለዉ ግዜ ሕርሳ በጽሐ። በኹሪ ወዳ ወለደት፣ ብዓለባ እውን ጠቕለለቶ። ኣብኡ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዒ ማል ኣደቀሰቶ። ሽዑ ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከኣ ኣብ ጥቕኦም ደው በለ። ክብሪ እግዚኣብሔር ኣብ ዙርያኦም ኣብርሀ፣ ፍርሃት ከኣ ፈርሁ። እቲ መልኣኽ ድማ፣ እንሆ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ፣ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዒ ማል ብዓለባ እተጠቕለለ ህጻን ክትረኽቡ ኢኹም በሎም። ብዙሕ ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ፣ እቶም መላእኽቲ ካባታቶም ናብ ሰማይ ደየቡ። እቶም ጓሶት ድማ ንዮሴፍን ነቲ ሕፃንን ኣብ መብልዕ ማል ደቂሱ ረኸቡ። እዚ ምስ ረኣዩ ብዛዕባ እቲ ሕፃን እተነግረሎም ነገር ኣውረዩ። ዝሰምዑ ዘበለ ኩሉ ኸዓ በቲ እቶም ጓሶት ዝነገርዎም ተገረሙ። ሽዑ ኸዓ እቶም ሰብ ጥበብ በቲ ኮኸብ ተመሪሖም እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዋ ቦታ መጺኦም ደው ክሳዕ ዝብሉ መርሖም። ነቲ ኮኸብ ምስ ረኣይዎ ኣዝዮ ብዙሕ ሓጎስ ተሓጎሱ። ናብ ቤት ኣትዮም ነቲ ህፃን ምስ ረኣይዎ ማርያም ኣዲኡ ኩሉ እቲ እሶም ዝገበርዎ እናተገረመት ኣብ ውሽጣ ተሓቕፎ፣ ኣብ ልባ ተዓቑሮ ነበረት። ብድሕሪኡ ኩሎም እቶም ናይ ኢየሱስ ክርስቶስ ዝሰምዑ ዘበሉ ብምድናቕ ብዘገርም ነገር ድማ ከምዚ እንዳበሉ ብሓጎስ ዘመሩሉ። ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ግሩም ምስጢር። ኣብ ቤትልሔም ሕፃን ተወሊዱ ብስራት ዓለም። ተሓጐሲ ነፍሰይ ተደሰቲ፣ ሎሚ ተፈቲሕኪ ካብ ማእሰርቲ፣ የሱስ ተወሊዱ ኣብ በዓቲ። ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ተሓጐሲ ነፍሰይ ደስ ይበልኪ፣ ገብረ ዲያብሎስ ስምኪ ከጥፍኣልኪ፣ የሱስ ተወሊዱ ኣብ በዓቲ። ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ተሓጐሲ ነፍሰይ ተደሰቲ፣ ፍጻሜ በጺሑ ናይ ሰይጣን መግዛእቲ፣ የሱስ ተወሊዱ ኣብ በዓቲ። ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ተሓጐሲ ነፍሰይ ደስ ይበልኪ፣ ክብሪ ንእግዚኣብሔር ኣብ ካብ ልብኺ፣ ነቲ ሓደ ወዱ ዝሃበኪ። ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ሕፃን ተወሊዱ ብስራት ዓለም። ሕጂ ኸዓ ብቋንቋኦም ብዝርድኦም ብእንግሊሽ ክዝምሩልና እዮም። ኣምላኽ ጎይታ እዩ። O come, O come, Emmanuel. And ransom captive Israel that mourns in lonely exile here, until the Son of God appears. Rejoice, rejoice, Emmanuel shall come to thee, O Israel. Rejoice, rejoice, Emmanuel shall captive Israel that mourns in lonely exile here, until the Son of God appears. Rejoice, rejoice, Emmanuel shall come to thee, O Israel. Rejoice, rejoice, Emmanuel shall come to thee, O Israel. Rejoice, rejoice, Emmanuel shall come to thee, O Israel. Rejoice, rejoice, Emmanuel shall come to thee, O Israel. Yes, praise God. ኢየሱስ ጎይታ እዩ። ናይ ክርስማስ ዝዓበየ ውህበትና መን እዩ? መን እዩ? መን እዩ? ኢየሱስ። ኢየሱስ ዝዓበየ ውህበትና እዩ። ስለዚ ኩሉ ግዜ በዚ ጎይታ እዚ ንሕጎስ፣ ደስ ከዓ የብለና። እግዚኣብሔር ይባርኩም። ኣጣቕዕሎም። Thank you so much. ኢየሱስ ክርስቶስ ጎይታ እዩ። ያዕቆብ ሩባ ሻቦቅ ክሳገር ከሎስ በይኑ እዩ፣ ንሱን በትሩን ጥራይ ተሰጊሩ። ዝክርዎ ዶኹም ቃል ኣምላኽ? በትሩን ንሱን ጥራይ ተሳጊሩ ናብ ላባን ክኸይድ ከሎ ማለት እዩ። ክምለስ ከሎ ከዓ እንደ ኮይኑ መፅዩ፣ ጭፍራ ኮይኑ መፅዩ። እግዚኣብሔር ኣምላኽ ይመስገን። ሕጂ መብዛሕትና ክንሰገር ከለናስ ዳርጋ ቦደና መፂና። መብዛሕትና ማለት ገሊኦ ከዓ ሒዝና ዝመፀና ኣለና። እግዚኣብሔር ኣምላኽ ይመስገን። ኣምላክካ ከምዚ ገይሩ ኣፍሪድና ኣሎ። ክብሪ ንኣምላኽ ይኹን። እስከ ጭብጨባ ንእግዚኣብሔር ኣምላኽ ይመስገን። ብፍላይ ንሰላም ሓፍትና ከዓ ምሳኣ ኮይኖም ዝሰርሑ ኣሕዋትና፣ እናይሱ ደቅና፣ ካልኦት እውን ዓበይቲ ዋላ፣ ጎይታ ዕዙዝ ይባርኩም። ብፍላይ ሰላም ጎይታ የሱስ ክርስቶስ ዕዙዝ ይባርክ። ምክንያቱ ክንደይ ዋጋ ከም ዝኸፍል መቸም ቀሊል ኣይኮነን። ብዙሕ ዋጋ እዩ ዝኸፍል። ብፍላይ ከዓ ሰፈር ቅኒት እንተ ደኣ ጸኒሕኩም ትማሊ ሎም ለይቲ ብጣዕሚ እዩ፣ it's amazing። ስለዚ ጸጋ ስለ ዝበዝሐሉ ኢኹም ኮይኑ ኣይኮነን ድዩ? ያ ሓደ ሓደ ግዜ እቲ ምሳና ዘሎ ጸጋ ካልእ ኮይኑ ክስምዐና ይኽእል እዩ። ግን እቲ ከምኡ ኢልና ምጽናሕና፣ ከምኡ ዓይነት ኢንቨስት ምግባርና ምጽማምና እውን ጸጋ ኣምላኽ፣ እግዚኣብሔር ኣምላኽ ይመስገን። ስለዚ ጎይታ የሱስ ክርስቶስ ዕዙዝ ይባርኪ፣ ንዓኺ፣ ንቤትኪ፣ ንኩሉ እግዚኣብሔር ኣምላኽ ይመስገን። ምሳኣ እትዓያ ኩልኽን ኣሕዋት ደቅና ድማ ዋላ ዓበይቲ ጎይታ የሱስ ክርስቶስ ዕዙዝ ይባርኩም። ክብሪ ንኣምላኽ ይኹን። ሓደ ቃል ክንብ ኣብ ኢሳያስ ዘሎ፣ ህፃን ተወሊድልና፣ ኩልና ንፈልጦ ቃል ኣብ ኢሳያስ ምዕራፍ 9 ዘሎ ጥቕሲ 6፣ ህፃን ተወሊድልና፣ ወዲ ተዋሂቡና፣ እቲ ግዝኣቱ ከዓ ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ ዝብል ቃል ናይ ኣብ ኢሳያስ ተጻሒፉ ዘሎ። እግዚኣብሔር ኣምላኽ ይመስገን። ሓደ ግዜ የሱስ ከምዚኣቶም ነይሩ ማለት እዩ። ካብዚኦም እኳ ዝንእስካ ነይሩ። እግዚኣብሔር ኣምላኽ ይመስገን። ሕጂ ኣምላኽ ክበሃል እዚ ኣይደን መንፈስ ቅዱስ ተዘይገሊጽልካ ከቢድ እዩ መቸም። ምሳኻ ዝዓብዩ ጎረባብትኻ፣ ምጻውትኻ፣ ኣምላኽ ኢልካ ድሓር ክትስእ ከለኻ ምናልባት ንዝተገልጸሉ መንፈስ ቅዱስ ምግላጽ ንዝሃበ እዩ እምበር ከቢድ እዩ ንኽተጠ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ክብሪ ንኣምላኽ ይኹን። ህፃን ስለ ተወለድና፣ ወዲ ስለ ተዋህበልና፣ ንሱ ኸዓ እግዚኣብሔር ኣምላኽ ይመስገን። ዝኣቱ ኸዓ መወዳእታ ዘይብሉ ግሩም መካር፣ ብርቱዕ ኣምላኽ ከዓ ኢልዎ። እግዚኣብሔር ኣምላኽ ይመስገን። ነቲ ህፃንስ መን ኢልዎ? ብርቱዕ ኣምላኽ ነቲ ህፃን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እስኪ ስለ ደቅና ድማ ክንጽልና ኣምላኽ ይመስገን። ኣምላኽ እግዚኣብሔር ይመስገን፣ ከምዚ ጀሚሮሞ ዘለዉ ክሳብ መወዳእታ፣ ክሳብቲ ኣምላኽ ዝመደበሎም ዕድመ እግዚኣብሔር ኣምላኽ ይመስገን፣ ኣብ ኩሉ ነገር ጸብለል እናበሉ ክኸዱ፣ ኣብ ኩሉ ነገር እግዚኣብሔር ኣምላኽ ይመስገን መራሕቲ ኮይኖም ክወፁ፣ ኣርኣያ ኮይኖም ክወፁ እግዚኣብሔር ኣምላኽ ይመስገን። ከምቲ ክርስቶስ ብጥበብ ብቁመት ብጸጋ ዝዓቢ ዝነበረ እግዚኣብሔር ኣምላኽ ይመስገን፣ ንሳቶም ድማ እዞም ደቅና ድማ ብኸምኡ ክዓብዩ፣ ብቓል ኣምላኽ ብምልኣት ክዓብዩ፣ ብፍርሃት እግዚኣብሔር ብፍርሃት ምልኣትን ብፍቕሪ ኣምላኽ እግዚኣብሔር ኣምላኽ ብፍርሃት ክዓብዩ፣ ብጎይታ ብየሱስ ክርስቶስ ስም ንጽሊ ኣለና። በኢየሱስ ክርስቶስ ስም እግዚኣብሔር እዞም ደቅና ዝሃብካና፣ ንስኻ ዝሃብካና ደቂ እግዚኣብሔር ኣምላኽ ይመስገን። ብኩሉ ነገር ንስኻ ክትጥንቀቐሎም። በኢየሱስ ክርስቶስ ስም ብዓለም ተጸለውቲ ዘይኮነ እግዚኣብሔር ኣምላኽ ይመስገን። ብቓልካ ክትጸልዎም እግዚኣብሔር ኣምላኽ ይመስገን። ብፍቕርኻ ክትማርኾም እግዚኣብሔር፣ ብምሕረትካ ክትመርሖም እግዚኣብሔር ናብታ ንስኻ ዝመደብካሎም ናይ መወዳእታ እግዚኣብሔር መታን ክበጽሑ በኢየሱስ ክርስቶስ ስም ዘመነ ህይወቶም ምስኦም ክትኸውን ይጽሊ ኣለኹም። ዘመን ህይወቶም ብጎይታ ብየሱስ ክርስቶስ ስም እግዚኣብሔር ንስኻ ጥራይ ክትከብረሉ፣ ንስኻ ጥራይ ክትረኣየሉ በኢየሱስ ክርስቶስ ስም ንጽሊ ኣለና። ካብዞም ደቅና እግዚኣብሔር ሓደ እኳ ንድሕሪት ከይምለስ፣ ሓደ እኳ እግዚኣብሔር መጻወቲ ዓለም ከይኾን በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ብዙሓት ካብኣቶም ፓስተራት ይውፁ፣ ብዙሓት ኣገልገልቲ ኣምላኽ ይውፁ፣ እግዚኣብሔር ዲያቆናት ይውፁ፣ እግዚኣብሔር ሰበኽቲ ይውፁ፣ ዶክተራት ይውፁ፣ እግዚኣብሔር ይመስገን፣ ሎየራት ይውፁ። እግዚኣብሔር በኢየሱስ ክርስቶስ ስም ብኩሉ ነገር እግዚኣብሔር ኣምላኽ ይመስገን። እግዚኣብሔር ኣብ ትምህርቶም ጸብለል ኣብሎም። እግዚኣብሔር ብትምህርቶም ዘበለ ጸብለል ይበሉ። እግዚኣብሔር ብጎይታ ብየሱስ ክርስቶስ ንወለዲ ድማ እግዚኣብሔር ከመይ ጌርና ክነዕብዮም ከም ንኽእል ድማ ጥበብ ክትመና፣ ከምቲ ንዓና ዝመስለና ዘይኮነ እግዚኣብሔር ከም ፍርሃት ኣምላኽ፣ ከምቲ ንስኻ ትደልዮ ጌርና ክነዕብዮም ክንክእል መታን ጥበብ ክትመና ይጽሊ ኣለኹ። በኢየሱስ ክርስቶስ ስም እግዚኣብሔር ምስትውዓል ክትመና ይጽሊ ኣለኹ። እግዚኣብሔር ዘመን ህይወቶም ይባረኽ፣ ኩሉ እምሮኦም ይባረኽ፣ ምስትውዓሎም ይባረኽ፣ መጻኢኦም ይባረኽ፣ ዘመኖም ይባረኽ፣ ትምህርቶም ይባረኽ። እግዚኣብሔር ብጎይታ ብየሱስ ክርስቶስ ስም እግዚኣብሔር ሰላም ሓብትና ድማ ንጽሊ ኣለና። ብኩሉ ነገር እግዚኣብሔር ብሽም የሱስ ክርስቶስ ስም ጸጋ ሂብካ ኢኻ፣ መሊስካ ድማ ጸጋ ከተብዝሐላ ንጽሊ ኣለና። በኢየሱስ ክርስቶስ እግዚኣብሔር ጎደላ ዘበለ ክትምልእ ንጽሊ ኣለና። ምስትውዓላ መመሊሱ ክበርህ ይጽሊ ኣለኹ። ሓዳራ ብየሱስ ክርስቶስ በዓል ቤታ ኩሎም ደቆም ይባረኹ። ምስኣ ዝሰርሕዋ ደቅናን ኣሕዋተን ድማ ብየሱስ ክርስቶስ ስም እግዚኣብሔር ጎይታይን ኣምላኽን ብኩሉ ነገር ጎደሎም ክትምልእ ይጽሊ ኣለኹ። ኣብ ኩሉ ነገር ጸብለል ክተብሎም ይጽሊ ኣለኹ። እግዚኣብሔር ኣብዚ ዓመት እዚ እግዚኣብሔር ብዙሕ ዋጋ ኣብዚ ቸርች ዋጋ ዝኸፈሉ እግዚኣብሔር ዓስቢ ከም ትህብ ጎይታ እግዚኣብሔር በኢየሱስ ክርስቶስ ስም ዓስቢ ክትቦም ይጽሊ ኣለኹ። በኢየሱስ ክርስቶስ ስም ካብ ሰብ ዘይኮነ እግዚኣብሔር ካባኻ ይዓስብሞ እግዚኣብሔር ምሉእ ዝኾነ ዓስቢ በኢየሱስ ክርስቶስ ካባኻ ዓስቢ ክቕበሉ ብሽም የሱስ ክርስቶስ ስም ይጽሊ ኣለኹ። እግዚኣብሔር በቲ ዝኸፈልዎ ዋጋ እግዚኣብሔር ኣኽሊል ከም ዘለዎም እናተረድኦም እግዚኣብሔር መሊሶም ክዓዩ፣ መሊሶም ክተግሁ ብየሱስ ክርስቶስ ስም ይጽሊ ኣለኹ። እግዚኣብሔር ንዓመት ብዛህልኻ ትኽእል ኣሰርካ ድማ ስብሒን ጥብጥብ ተባሂሉ ከም ዝጸሓፈ እግዚኣብሔር ዓመትና ድማ እግዚኣብሔር ኣወዲእካ፣ ብሰላም ኣወዲእካ ሓድሽ ዓመት ተሳግረና ስለ ዘለኻ ክብሪ ንዓኻ ይኹን። ክብሪ ኩሉ ንዓኻ ይኹን እግዚኣብሔር። ስለዚ መዓልቲ እዚ ተመስገን። በኢየሱስ ክርስቶስ ስም ኣሜን። ተባረኹ። እግዚኣብሔር ኣምላኽ ይመስገን። ኣብ ሚክያስ፣ ሚልክያስ ዘይኮነስ ኣብ ሚክያስ ከም ዝብል ጽሑፍ ኣሎ። ግናኸ ኣቲ ኣብ ማእከል ኣሽሓት ይሁዳ ዝነኣስኪ ቤተልሔም ኤፍራታ፣ እቲ ምውጽኡ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛእ ክኸውን ካባኺ ክወጸለይ እዩ። እቲ ኤግዛክትሊ የሱስ ክርስቶስ ኣበይ ከም ዝውለድ ሚክያስ ጽሒፉ ማለት እዩ። ኣቲ ካብ ኩለን ይሁዳ ዝነኣስኪ ቤተልሔም ኤፍራታ፣ እቲ ምውጽኡ ካበይ ዝኾነ፣ ካብ ጥንቲ ካብ ዘለኣለም ዝኾነ ካበይ ክወጸሉ እዩ? መድሓኒ ካባኺ ክወጸለይ እዩ። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር እዚ ብትኽክል እቲ ብነቢያት ዝተነግረ ቃል ኣብ ግዚኡ ኣብ ሰዓቱ፣ ዋላ ዳንኤል እውን ተዛሪቡ ኣሎ። ትንቢት ዳንኤል ማለት። እግዚኣብሔር ኣምላኽ ይመስገን። ኤግዛክትሊ ከም ዘይሕሱ፣ እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን። ንሱ ንዝበሎ ሳይገብረሉ ንዝተዛረቦ ሳይፍጽሞ እንደ ከም ዝበለ ቃል ኣምላኽ እግዚኣብሔር ኣምላኽ ይመስገን። ክርስቶስ ኣበይ ተወሊዱ? ኣብ ቤተልሔም ኤፍራታ። ምእንቲ ሸዓ ቤተልሔም ኮን ዘይኮን ዝነብር እኮ ኣብ ናዝሬት ዝነብር፣ ኣብ ናዝሬት ዓብዩ። ግን እቲ ቃል ኣምላኽ ብትክክል ኣብታ ኤግዛክትሊ ቦታ ክፍጸም ስለ ዘለዎ እንታይ ኮይኑ? ምቁጻር ክኸውን፣ ምክንያቱ ነፍሲ ወከፍ ሰብ ናበይ ክኸይድ ኣለዎ እንተ ደኣ ቁጽር ኮይኑኻ? ናብ ዓዱ፣ ናብታ መበቆል ዓዱ ማለት። ስለዚ ቤተልሔም ከዓ መበቆል ዓዱ ስለ ዝኾነ እግዚኣብሔር ኣምላኽ ይመስገን። ስለዚ ኣብ ናዝሬት እኳ ይነብሩ እንተነበሩ ግን ናብኣ ከይዶም ማለት እዩ። ኣብኣ ከዓ ክርስቶስ መድሓኒ ወዲ ኣምላኽ ከዓ እንታይ ተገይሩ? ተወሊድሉ። እግዚኣብሔር ኣምላኽ ይመስገን። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ገና መስል ነይሩ ግዜኡ ከይበጽሐ፣ ብምዱብ ግዜ ግን መድሕና ተወልደ። ሃሌሉያ። ጥዑም ቃል ብስራት ኣብ ምድሪ ተሰምዐ፣ ኣብ ቤትልሔም ይሁዳ ኣብ መብልዕ ማል ተወልደ። ገና መስል ነይሩ ግዜኡ ከይበጽሐ፣ ብምዱብ ግዜ ግን መድሕና ተወልደ። ኢየሱስ ክርስቶስ ጎይታ እዩ። በቲ ምዱብ ግዜ መን ተወሊዱ? ኢየሱስ ክርስቶስ ተወሊዱ። እግዚኣብሔር ኣምላኽ ይመስገን። ሳላ ዝተወልደ ከዓ ንሕና ከዓ ብመንፈስ ተወሊድና። ክርስቶስ ወዲ ኣምላኽ ስለ ዝተወልደ። ተዘይውለድ ነይሩ ንሕና ውሉድ ኣምላኽ ኣይምኾንናን ነርና። ክብሪ ንኣምላኽ ይኹን። ስለዚ ነቲ ዕለት እናሓሰብና ዘይኮነ ብዝያዳ እኳ ደኣ ነቲ ትርጉም ምውላድ ናይ ክርስቶስ ጎይታና እናሓሰብና፣ ኩሉ ግዜ ክንሕጎስ ደስ ከዓ ክብለና ይግባእ። እግዚኣብሔር ኣምላኽ ይመስገን። ስለዚ ምናልባት ግዜ ከይወስድ ንክንሰንዱ መታን ሎሚ ቃል ኣምላኽ ዘካፍለና ሓውና ኣማን እዩ እሞ ንመንፈስ ቅዱስ እንሆ ድማ እዚ መድረኽ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ባህ ኢልና ከነምልኾ። ጎይታ ተወሊዱ። ጎይታ ተወሊድልና። ኢየሱስ ክርስቶስ ጎይታን ኣምላኽን እዩ። ክትጽሊ ከላስ እቲ ጀማር እምነትና፣ ጀማርን ደምዳምን እምነትና ኢየሱስ ክርስቶስ ይባረኽ እንዳበለት ትጽሊ ነራ። ዋ፣ ቃለይ ወሲዳትለይ እንዳበልኩ ነረ እሞኒ ናይ ሎሚ ትምህርተይ በዚ ኣርእስቲ እዚ ክኸውን እዩ። በዚ ኣርእስቲ እዚ ክኸውን እዩ። ክብሪ ንኣምላኽ ይኹን። ምክንያቱም እቲ ጀማርን ደምዳምን ዝኾነ እምነትና ኢየሱስ ክርስቶስ እዩ። እቲ እምነት ክንኣምን ዝገበረና ባዕሉ ኢየሱስ ክርስቶስ። ክብሪ ንኣምላኽ ይኹን። ቃል ሰሚዖም ኣሚኖም እቶም ብጎይታ ዝኣመኑ እዮም ዳግም ዝውለዱ። ብስጋ ዝተወልደ ኣብዛ ምድሪ እዚ ይመውት እምበር ንዘለኣለም ኣይነብርን እዩ። ሓደ ነገር ትዝ ኢለኒ፣ ቆልዓ ክውለድ ከሎ ሰብ ኩሉ እዩ ዝሕጎስ። ምናዳ እቶም 9 ወርሒ ዝተጸበዩ ኣቦን ኣደን ልክዕ ምስ ተወልደ ብዕልልታ ቀበልዎ። እቲ ዝውለድ ቆልዓ ግን ብብኽያት ይጅምር፣ ክውድእ ከሎ እውን ብቃንዛ እዩ ነዛ ዓለም ዝፋነዋ። ዓለም ካብዚ ኣይትወፅን እያ። ብብኽያታ ጀሚራ ብቃንዛ ብስቓይ ኣብ ሓመድ መሊስካ ክትምለስ ትገብረካ። እቲ ብመንፈስ ዝተወለደ ግን ንዘለኣለም ዝነብረሉ ቤት ኣቦ ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ነዚ እዩ ጎይታ ንዓይን ንዓኹምን ክወልድ እሱ ክመውት ነርዎ። ብኡ ኣሚንና ድማ ብመንፈስ ወሊድና ናይ ዘለኣለም ህይወት ተዋረስቲ ኮይና። ተኺለ ናብቲ ስብከት ኣይከይድን። እግዚኣብሔር ኣምላኽ ዝተመስገነ ይኹን። ኢዮብ ከምዚ ዝብል ቃል ተዛሪቡ፣ ኩሉ ከም ትኽእልን ነቲ ዝመደብካዮ ኸዓ ዝኸልክለካ መን ኣሎ በል። በቃ ንእግዚኣብሔር ኩሉ ዝኽእል ኣምላኽ ምዃኑ ጥራሕ ክንኣምኖ። ኩሉ ዝኽእል ኣምላኽ፣ ከምቶም ህፃውንቲ ብዚ ክዝምሩ ድራማ ክሰርሑ ዝረኣናዮ፣ ከምኣቶም እኳ ኣይኮነን ክብሪ ረኺቡ ዝተወልደ ኢየሱስ ክርስቶስ ኣብ ቤት ማል ተወሊዱ። ንዑ መን ንጉስ ክብሎ፣ ንዑ መን ኣምላኽ ክብሎ፣ ከም ሰብ ክንሪኦ ከለና ጸገም እዩ። እግዚኣብሔር ኣምላኽ ዝተመስገነ ይኹን። ተኺለ ናብቲ ቃል ከንብብ እሞ ክንጽሊ ኢና። እግዚኣብሔር ዝተመስገነ ይኹን። ናይ ሎሚ ኣርእስቲ ዝወሰድክዎ ካብ እምነት ናብ እምነት ክንሳገር ዝገብረና ናይ እግዚኣብሔር ኣምላኽ ስለ ዝኾነ ካብ እምነት ናብ እምነት ኢለዮ ኣለኹ። እዚ ቃል ኣብ ሮሜ ምዕራፍ 1 ካብ ፍቕዲ 16 ዘሎ ከነንብብ እሞ ክንጽሊ ኢና። ሮሜ ምዕራፍ 1 ፍቕዲ 16፣ ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን። ከምቲ ጽሑፍ ጻድቕ ግና ብእምነት ይነብር ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ ይብለና። ቁሩብ ደቓይቕ የዒንትና ዓሚትና፣ ልብና፣ ሓሳብና፣ መንፈስና ኩሉ ምስ ኣምላኽ ክራኸብ ምእንታን፣ በዚ ቃል እዚ ድማ ብርሃኑ ከብርሃልና ክንጽሊ ኢና። ናይ ዘለኣለም ቅዱስ እግዚኣብሔር ኣምላኽና፣ ንሰብ ዘይእመን ግብሪ ጌርካ፣ ኣምላኽ ክነስኻ ሰብ ኮንካ ተወሊድካ፣ እቲ ንሕና ክንከፍሎ ዝግባእ ዋጋ ሓጢኣትናን በደልናን ተሰኪምካ ጼርካ ኣብ መስቀል ክትመውት ህፃን ኮንካ ተወሊድካ። የሱስ እንኳዕ ተወለድካ። እስኻ ስለ ዝተወለድካ፣ ሓጢኣትናን ኣበሳናን በደልናን እስኻ ጼርካ ስለ ዝወሰድካዮ፣ ብእምነት ክንውለድ ቃልካ ኣብ ውሽጥና ክበርህ ልብና ሴርካ ስለ ዝኣተኻ፣ ብደይ ውዳእ ፍቕርኻ ዘፍቀርካና ኢየሱስ ክርስቶስ፣ በዛ ሰዓት እዚኣ ድማ ብመንፈስ ኮይና ንዓኻ ክንሰምዕ ጽን ክንብል፣ እቲ ቃልካ ደጊሙ ክዛረበና፣ ካብቲ እስኻ ዝሃብካና እምነት ናብ ዘበርኽ እምነት ክንብርኽ ክንወፅእ ዝገብር ቃልካ ክትንክፈና ብኢየሱስ ክርስቶስ ስም ንጽሊ ኣለና። እዘን ኣብ ቅድሜና ዘለዋ ሒደት ደቃይቕ እግዚኣብሔር ኣምላኽ ስጋን ነብስን ጸጥ ኢሉ፣ መንፈስና ግን መንፈስካ ክዛረቦ እሞ ክሰምዖ፣ ናብቲ ዘለኣለማዊ ዘርበልካና ቃል ዝወስደና፣ ተስፋ ዝህበና፣ ዝሕድሰልና ቃል ክትዛረበና ጽሊ ኣለኹ። እግዚኣብሔር ኣምላኽ ግዜና ኩሉ እስኻ ክትወስዶ፣ ብመንፈስካ ክትቆጻጸረና፣ ንሕና ድማ ንዓኻ ክንሰምዕ ናይ ውሽጢ እዛና ክኸፍታ ጸለኹ ብኢየሱስ ክርስቶስ ስም፣ ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። እዚ ቃል ሃዋርያው ጳውሎስ ብዛዕባ ኢየሱስ ክርስቶስ ኣጸቢቑ ዝፈለጠ ሓደ ሃዋርያ እዩ። እቶም 3 ዓመትን ፈረቓን ንጎይታ ደሰዓብዎ 12 ደቀ መዛሙርቲ ክንዲ ሃዋርያ ጳውሎስ ገሮም ንኢየሱስ ክርስቶስ ፈሊጦም ዝገለጽዎ ኣይኮኑን ክብል ኣፈይ ደፊረ ክዛረብ ዝገብረኒ ቃል እዩ። ምክንያቱ እንድሕር ኢልና ከም ሰብ እዝን እዝን እዚ ኢልና ክንጽብጽቦ ንኽእሎ ነና ርእስና መምዘኒ ስለ ዘለና፣ መጽሓፍ ቅዱስ ኣብ ሓድሽ ኪዳን መብዛሕትኡ ዝተጻሕፈ ብጳውሎስ እዩ። ጳውሎስ ኣብ መገዲ ደማስቆ ምስ ኢየሱስ ክርስቶስ ፊት ፊት ዝተራኸበ እምበር፣ ከምቶም ካልኦት ሃዋርያት ብስጋ ኢየሱስ ክርስቶስ ዝተመላለሰለን ዓመት ንኢየሱስ ክርስቶስ ኢንካውንተር ገሩ ምስኡ ተሟጊቱ ካብኡ ትምህርቲ ተማሂሩ ዝተቐየረ ሰብ ኣይነበረን። ግን ሓደ ነገር ኣብ ልቡ ነሩ። ፍርሃት ኣምላኽ ዝነበሮ ሰብ እዩ። ፍርሃት ኣምላኽ ዝነበሮ ሰብ፣ ንእግዚኣብሔር ዝስዕብ ሰብ፣ ብፍልጠት ኣእምሮ ብዙሕ ዝኸደ፣ ብዙሕ ዝኸደ፣ እፈልጥ እየ ዝብል ሰብ ዝነበረ እዩ። ደይ ምፍላጡ ግን ጎይታ ክራኸቦ ከሎ እዩ ተረዲእዎ። ከይተፈለጦ ንእግዚኣብሔር ዝስዕብ፣ ንእግዚኣብሔር ዘሐጉስ እንዳመሰሎ ኣብ ደማስቆ የሱስ ክርስቶስ ፊት ፊት ምስ ተጓነፎ ሽዑ እዩ ንጎይታ ተረዲእዎ፣ ንጎይታ ፈሊጥዎ። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ ካብ ማንም ሰብ ንላዕሊ ንወንጌል ኢየሱስ ምስፋሕ ወይ ምዝርጋሕ ዋጋ ዝኸፈለ ሓደ ሃዋርያ ከም ዝኾነ ክንርዳእ ንኽእል ኢና። እግዚኣብሔር ዝተመስገነ ይኹን። ስለዚ እምነት ክንዲ ምንታይ ሓይሊ ከም ዘለዋ ንብዙሓት ኣመንቲ ካብቲ እሱ ዝጸሓፈን ደብዳቤታት፣ ካብቲ እሱ ዝጸሓፈን ጽሑፍታት ክንርዳእ ንኽእል ኢና። እታ መብዛሕትኡ ዝጸሓፋ ኣብ ሮሜ ኣብ ቤት ማእሰርቲ ከሎ ዝጸሓፋ መጽሓፍ እዛ ሮሜ ትብል፣ ሎሚ ካብኣ ሓንቲ ቃል ወሲድና ኢና ክንርኢ ክንፍትን። እግዚኣብሔር ኣምላኽ ዝተመስገነ ይኹን። እንታይ ይብል? እቲ ጀማር እምነትናን ደምዳሚኣን ዝኾነ የሱስ ክርስቶስ ይባረኽ ኢሉ እዩ ዝጅምር። እታ ቅድሚኣ ዘላ እንታይ ኢልዋ? ወንጌል ንመን እዩ መፅዩ? ንኣይሁዳውያን። ኣይተቐበልዎን። ግን የሱስ ክርስቶስ እቲ ከምቲ ዝተነግረሉ፣ ከምቲ ዝተዘርቦ፣ ኣበይ ክውለድ ከም ዘለዎ፣ ንመን ከም ድመፀ፣ ንህዝቡ ሓራ ከውፅእ፣ እዚ ትርጉም ሰብ ዝሃቦ ትርጉምን እቲ ኣምላኽ ኣብ ልቡ ኣብ ሓሳቡ ዝነበረ ናይ ምድሓን ስራሕን በበይኑ ከም ዝኾነ ዘብርህ ቃል እዩ። የሱስ ክርስቶስ ሙሉእ ዓለም እዩ። ምክንያቱም እግዚኣብሔር ኣምላኽ ንምድሪ ክጥምታ ከሎ ክብሪ ዝበሃል ኣይነበራን ኣብ ምድሪ። ክብሪ ኣምላኽ ጎዲሎም እዩ ዝብለና። እቲ ክብሪ ኣምላኽ ዝጎደሎ ድማ ንመን እዩ እንድሕር ኢልና፣ ሰብ ዝተባህለ ኩሉ፣ ንኣይሁዳውያን ጥራሕ ኣይኮነን፣ ንፅርኣውያን ኣይኮነን፣ ንዓለማውያን ኣይኮነን፣ ግን ሰብ ኩሉ እዩ ዝብለና። ሰብ ኩሉ ክብሪ ኣምላኽ ጎዲልዎ ነሩ። ክብሪ ኣምላኽ ጎዲልዎ ነሩ። ግን ከምቲ ጽሑፍ፣ ከምቲ ብነቢያት ዝተነግረ፣ ኢየሱስ ክርስቶስ ኣበይ ክውለድ እዩ፣ ንዓለም ከድሕን ከም ድመጽእ፣ ቤዛ ከም ዝኸውን፣ ነዚ ስራሕ ንምስራሕ ኣቐዲሙ ንኣይሁዳውያን መጽዩ፣ ንዓቶም እዩ ተገሊጹሎም። ኣይተቐበልዎን። እቲ ምድሓን ግን ንኹሉ ስለ ድበጽሕ፣ ቀጺሉ እንታይ ይብለና? ዳሕራይ እውን ንጽርኣውያን። እቲ ዳሕራይ ኣይኮነን ዝብል እቲ ቃል፣ እንዲያውም ከምኡ እውን እዩ ዝብለና። ከምኡ ክብል ከሎ ማዕረ ከም ዝኾነ ኢና ክንርዳእ ንኽእል። ንኣይሁዳውያንን ንጽርኣውያንን። ኣብቲ ዘመን እቲ ቃል ዝተጻሓፈሉ እዋን እቶም ህዝቢ ኣብ ክልተ እዮም ዳርጋ ክምቀሉ። ምክንያቱም እቶም ካልእ ህዝቢ ብዙሕ ስለ ደይረኣይ። ጽርኣውያን ክንብል ከለና ካብ ኣይሁድ ወጻኢ ንዝኾኑ ኩሎም ማለት ኢና እምበር ንግእዝ፣ ነዞም ናይ ግሪክ ሰብ ጥራሕ ኣይኮነን። ክብሪ ንኣምላኽ ይኹን። እዚ ቃል ጳውሎስ ክጽሕፍ ከሎ ድማ ኣብ ሮም ስለ ዝነበረ ነዚ እዩ፣ ነዚ ጽርኢ ዝብል ቃል ዝተጠቐመሉ ዝብል ሓሳብ ኣለኒ። ክብሪ ንኣምላኽ ይኹን። ስለዚ ጎይታ ተቐቢሉ ብእምነት ምስ ደሓነ ብህይወት ዘንብሮ ቃሉን እዚ እምነት ከም ዝኾነ ኣቐዲሙ ንርእሱ ዘእመነ ሰብ እዩ። እቲ ዘንብር፣ እቲ ዘድሓነና ቃል ኣምላኽ፣ እቲ ዘድሓነና ኢየሱስ ክርስቶስ፣ እቲ ብቃል ሰሚዕና ዝኣመንናዮ፣ ብኣፍና ዝመስከርናሉ ቃል ኣምላኽ እዩ ዘንብረና። ክብሪ ንኣምላኽ ይኹን። ኣብዚ ምድሪ እዚ ይኮነን፣ ካብዚ ምድሪ ወጻኢ እዩ። ኣብዚ ምድሪ ከም ካልእ ሰብ ክንነብር ንኽእል ኢና። እቲ እግዚኣብሔር ኣምላኽ ዝባረኹም ሰባት ካብቶም እግዚኣብሔር ደይፈልጡ ሰባት ክንዲ ምንታይ ክንጎድል ንኽእል ደኣ? ኣይንጎድልን ኢና። ዓለም ግን መከራ ኣለዋ፣ ጭንቂ ኣለዋ፣ ስቓይ ኣለዋ። እቲ ሕማም ዝበሃል ነገር ኩሉ ኣብቶም ዓለማውያን ዝበጽሕ ኣባና እውን ክበጽሕ ከም ዝኾነ ተረዲእና፣ ግን ካብኡ ንንየው እቲ ስግር ዘሎ ተስፋ፣ እቶም ካልኦት ዘይረኽብዎ ተስፋ ኣነ ንስኻትኩምን ብጎይታ ኢየሱስ ክርስቶስ ተቐቢልና ኢና። እዚ እምነት እዩ ብህይወት ዘንብረና፣ ብህይወት ዘንብረና። ክጅምር ከለኹ እንታይ ኢለ ነረ? ህፃን ብብኽያት ናብዛ ዓለም እዚኣ ይሕወስ፣ ክኸይድ ከሎ ድማ ብቃንዛ እዩ። እታ ናይ መወዳእታ ቃንዛ ሰብ ክመውት ከሎ ድረኣየ ሰብ እንድሕር ርኢኹም እንዳተቐንዘው እዩ ዝኸይድ ክሳብታ ትንፋስ ትወፅእ ማለት እዩ። ክብሪ ንኣምላኽ ይኹን። እሱ ጥራሕ ኣይኮነን ዝቕንዞ፣ እቶም ኣብ ዙርያኡ ዘለዉ ሰባት እውን ብመንፈስ ምስኡ ኮይኖም ይቕንዘዉ። ብዕልልታ ዝተቐበልዎ ብብኽያት የፋንውዎ። እቲ ዝኸይድ ኣማኒ ግን ብሓጎስ እዩ ዝኸይድ። እቲ ዘንብር መን ከም ዝኾነ ምስኡ ዘሎ ስለ ዝፈልጥ፣ ስለ ዝኣምን፣ ናቱ መወዳእታ ኣይኮነን። ናቱ መወዳእታ ምስ ጎይታ ምንባር እዩ። ክብሪ ንኣምላኽ ይኹን። እዚ ተስፋ እዩ፣ ህያው ዝኾነ ተስፋ ብህይወት ዘንብረና። ኣብ ቅድሜና ጸገም ይምጻእ፣ መከራ ይምጻእ፣ ጭንቂ ይምጻእ፣ ክንዮ ግን ብተስፋ ዘንብረና ቃል ኣለና። ክብሪ ንኣምላኽ ይኹን። እዚ ቃል እዚ እምበኣር ጻድቕ ግና ብእምነቱ ይነብር ዝብል ኣብ ህይወትና ክነስተማቕሮ ዘለና። ክብሪ ንኣምላኽ ይኹን። ኣብ ሮሜ ንዝነበሩ ክርስትያናት ዝተጻሕፈ ብዛዕባ ክልተ ነገር እዩ። ጳውሎስ ነዛ ደብዳቤ እዚኣ ክጽሕፍ ከሎ፣ እታ ቀዳመይቲ ብምንታይ እዩ ዝብል? እምነት፣ ብዛዕባ እምነት ክርስትና ዘለዎ ርድኢት ንምግላጽ፣ ክንዲ ምንታይ ናይ ክርስትና እምነት ኣብ ህይወቱ ከም ዝሰርሐ ክገልጸሎም፣ ቀስ እንዳበለ ከብርሃሎም ስለ ዝደለየ። እታ ካልኣይቲ ድማ ብዛዕባ ወንጌል ኣብ ህይወት ክርስትያናት ዘስዕቦ ተግባራዊ ሓይሊ፣ ሓይሊ ኣለዎ ወንጌል ክብል እዩ። ኣብ ህይወትና ዝልውጥ ሓይሊ፣ ዝቕይር ሓይሊ። እታ ቃል ከምኡ እያ ትብለና ወዶ እንድሕር ኣንቢብናያ ኣብ 16 ዘላ ወንጌል ቅድም ንኣይሁድን ከምኡ ድማ ንጽርኣዊ ምስ በለ ዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ ምስ በለ ብወንጌል ኣይሓፍርን ኢሉ። ውርድ ኢሉ ብታሕቲ እንታይ ይብል ኣሎ? ሓይሊ ኣምላኽ ምዃኑ እዩ ዝገልጽ። የሱስ ክርስቶስ ጎይታን ኣምላኽን እዩ። እቲ ዘንብር እምነትና እዩ። እቲ ሓይሊ ንቕበለሉ ብጎይታ ብኢየሱስ ክርስቶስ እታ ዝኣመናያ እምነት ከም ተንብረና ስለ ንፈልጥ እዩ። ወንጌል ንኣይሁዳዊ ከምኡ ንጽርኣዊ ንዝኣምን ዘበለ ኩሉ እንታይ እዩ? ሓይሊ ኣምላኽ ይብሎ ኣሎ። ሓይሊ ኣምላኽ ንምድሓን ጥራሕ ኣይኮነን፣ እቲ ዘንብር እውን እቲ ሓይሊ ኣምላኽ እቲ ዝኣመንናዮ ምዃኑ እዩ። ኣብቲ እምነት ደው እንድሕር ንብል ኮይና ካብ እምነት ናብ እምነት ደሳግር ሓይሊ ምሳና ከም ዘሎ እንዳኣመንና ምስኡ መገድና ከነዕሪ ስለ ዝደሊ እዩ። እግዚኣብሔር ኣምላኽ ዝተመስገነ ይኹን። ነዛ መበገሲ ቃል ዝወሰዳ ካብ ኣንባቆም እዩ። ጻድቕ ግና ብእምነቱ ይነብር ዝብል ቃል ኣብ እንባቆም እንታይ ይብል ኣሎ? እንድሕር ኣውፂና ርኢናያ ምዕራፍ 2 ኣንባቆም ኖ፣ ምዕራፍ 2 ጥቕሲ 4 እስከ ኣንብበለይ። ካብ 2 ጀሚርካ ዋላ ኣንብባ። እቲ ራእይ ንምድብ ጊዜኡ ኣብ ትብል ወልዕ ኣሎ ሞኒ። ኦኬ። ካብ 2 ምሽ? ካብ 2 ስጋብ 4 ዘላ። ኦኬ። እግዚኣብሔር ድማ እቲ ራእይ ንምድብ ጊዜ እዩ፣ ናብ መወዳእታ ይቕልጥፍ ኣሎ፣ ኣይሕሱን ከኣ እዩ። ብርግጽ ክመጽእ ኣይክድንጉን ድማ እዩ እሞ እንተ ደንጉየ እኳ ተጸበዮ። ስለዚ ብጉያ ክንበብሲ ነቲ ራእይ ጸሓፎ፣ ኣብ ሰሌዳታት እውን ቅረጾ ኢሉ መለሰለይ። እንሆ ነፍሱ ተነፊሓ ኣብኡ እውን ዘይቅንዕቲ እያ፣ ጻድቅ ግና ብእምነት ይነብር። ኣሜን። እታ ቀንዲ ደልያ ዘለኹ እንታይ እያ? ጻድቅ ግና ብእምነቱ ይነብር። ኣቐዲሙ ብዛዕባ ምጽኣት ኢየሱስ ክርስቶስ ብብዙሓት ነቢያት ተገሊጹ እዩ። ብዙሓት ነቢያት ብዛዕባ ኢየሱስ ክርስቶስ ተነጊርዎም፣ ካብ ኣምላኽ ዝተቐበልዎ ቃል ንህዝቢ እስራኤል ተዛሪቦም እዮም። ኣብ ቤት ጸሎቶም እዚ ትንቢት እዚ ይንገር ነይሩ እዩ። ተጻሒፉ እውን ኣብ ማእከሎም ንሳቶም እውን የንብብዎ ነይሮም እዮም። እቲ ምርዳእ ግን ካብ እምነት እዩ ድመጽእ። ሕጂ ኣንባቆም እግዚኣብሔር ብራእይ ተዛሪብዎ፣ ነዛ ቃል እዚኣ ጸሓፎ ተባሂሉ ዝጸሓፋ ቃል እያ። ጳውሎስ ነዚ ቃል እዚ ኣቐዲሙ እውን ይፈልጥ እዩ። ግን ምስ በርሃሉ፣ ምስጢር ወንጌል ምስ በርሃሉ፣ ነዛ ቃል እዚኣ ነቶም ኣይሁዳውያን፣ ኣይሁዳውያን ዘይኮኑ ግን ኣብ ቤት ጸሎት ዝነበሩ ንሮማውያን ዝጸሓፉ ቃል እያ። እምነት ሰብ ዝጸደቐ ሰብ ብእምነት ይጸድቕ፣ ግን ብህይወት ዘንብሮ እውን እቲ እምነቱ፣ እቲ ዝኣመኖ እምነት ከም ዝኾነ ከብርሃሎም ስለ ዝደለዩ፣ ካብ ኣንባቆም ትንቢት ዝወሰዳ ቃል የብርሃሎም፣ ይገልጸሎም ዝነበረ። እቲ ዘንብር እግዚኣብሔር እዩ። እቲ ዝኣመናዮ እግዚኣብሔር፣ ኩሉ ክገብር ዝኽእል፣ ከልካሊ ዘይብሉ። እዮብ ከምኡ ኢልዎ ወዶ፣ ስለ ዝረኸብና ጥራሕ ኣይኮናን ንእግዚኣብሔር ከነመስግኖ ዘለና፣ ዋላ እንተሰኣና። እዮብ ኩሉ ምስ ሰኣነ፣ እዚ ርድኢት ምስ ተገለጸሉ እዩ ነዚ ቃል እዚ ተዛሪቡ። ኩሉ ነገር ምስ ሰኣነ፣ ህይወቱ ጥራሕ ተሪፋ ነራ። ደቁ ኩሎም መይቶም፣ ኣጥሪዎ ዝነበረ ጥሪት ኩሉ ጠፊኡ፣ ጥዕኖ ኩሉ ተወዲኡ፣ ዝቐርቦ ሰብ ምስ ሰኣነ፣ እታ ፍርቂ ኣካለይ ጎነይ ዝበላ ከይተረፈት ንኣምላኽ ክሓዶ ዝብል ቃል ካብ ኣፋ ክሳብ ዝወፅእ፣ ክንዲ ምንታይ ፈተና ከም ዝበፅሖ፣ ክንዲ ምንታይ ጸገም ከም ዝነበሮስ ክንርዳእ ንኽእል ኢና። ኣብኡ ከሎ ግን ምስ እግዚኣብሔር ዘለዎ ርክብ ኣይበተኸን። እቲ ዝኣመኖ እግዚኣብሔር ኣብ መወዳእታ ነዚ ቃል እዚ ምስ ገለጸሉ፣ ምስ ኣብርሃሉ እዩ ከልካሊ ዘይብሉ ኣምላኽ፣ ኩሉ ክገብር ዝኽእል ኣምላኽ ከም ዝኾነ ኣሚኑ ነዛ ቃል እዚኣ ዝተዛረባ። እግዚኣብሔር ኣምላኽ ዝተመስገነ ይኹን። ብዙሕ ግዜ ክርስትያን ክንከውን ከለና ስሙዝ ዝኾነ ነገር ህይወት ክንነብር ኢና ማለት ኣይኮነን። ፈተና ኣሎ። እቲ ፈተና እንዲያውም ዝበዝሕ መዓስ እዩ? ምስ ኣመንና። ኩላህና ብህይወት ተመክሮ ርኢናዮ ኢና። እቲ ምንጻል ካብ ስድራና እዩ ዝጅምር። ንምንታይ ዝብል ሕቶ ዝመጸና ካብ ቀረባ ንብሎ ሰብ እዩ። እቲ ፈተና ኣሎ፣ ግን ነቲ ፈተና ደሳግር እምነት ክህልወና፣ እቲ ድሓዝናዮ እምነት ብህይወት ዘንብረና ዘሳግረና ስለ ዝኾነ፣ ዋላ ካብዛ ዓለም እዚኣ እንተኸድና እውን ዝሓሸ ቤት ኣለና ምስ ኣቦና ንነብረሉ። የሱስ ክርስቶስ ጎይታን ኣምላኽን እዩ። ስለዚ ቃል ወንጌል ሓይሊ ኣምላኽ እዩ፣ ሓይሊ እግዚኣብሄር እዩ እቲ ብህይወት ደው ዘንብለና። እግዚኣብሄር ሰናይን መሓርን ኣምላኽ እዩ ይብል ዳዊት። እቲ ሰናይን መሓርን ዝኾነ ኣምላኽ ንምንታይ ኢና ሰናይን መሓርን ንብሎ? ከድሕነና ጥራሕ የድሕነና እውን ኣሎ እንዲ ዝብለና። ስለዚ ኣብ ቅድሜና ዘሎ ነገር ከፍርሓና ከም ዘይብሉ፣ እቲ ደፍርሕ ዝበሃል ነገር ዓለማውያን ፈሪሖም ዝኣትውዎ ዘይብሎም እዮም። እቶም ንጎይታ ዝኣመኑ ግን እቲ ደፍርሕ ነገር ዋላ እኳ ተርከቦም ዝሓሸ ቦታ ግን ኣለኒ ዝብል እምነት ኣብ ውሽጥና ክብርትዕ ዝገብር ሓይሊ ስለ ዝኾነ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ድማ ንቃሉ እሙን እዩ። ኣጆኻ ከድሕነካ ኣነ ምሳኻ እየ ዝበለ ኣምላኽ ነዛ ዓለም እዚኣ ጥራሕ ኣይኮነን ከድሕነና። ምክንያቱም ኣብዚ ምድሪ እዚ ንነብረላ ዘመን ሒደት እያ ኢልዋ ቃል ኣምላኽ ኣቐዲሙ ኣቐሚጥልና እዩ። ሰብ ብዙሕ ዕድሚኡ ሙሉእ ኣብዛ ምድሪ እዚ ክነብር ናይ እግዚኣብሔር ሓሳብ ኣይኮነን። ኣበይ ቦታ እዩ? 70 ተበዝሐ 80 እንዲ ትብለና። ካብኡ ዝተረፈ ዕድመ እንድሕር ወሲኽና ግን ድኻም እዩ ዝብለና። ከይደኸምና ከለና ብግዜ ንእስነትና ንእግዚኣብሔር ዝረኸብናዮ ክሳብ መወዳእታ ደው ከም ዘብለና፣ እቲ እሱ ብቃሉ ዝነገረና ናይ ህይወት ተስፋ ቃል እሙን ከም ዝኾነ ኣሚንና ክንስዕቦ ስለ ዝገብር እዩ። እግዚኣብሔር ኣምላኽ ዝተመስገነ ይኹን። እቲ ቀዳማይ ኪዳን ንኣዳም እዩ ተዋሂብዎ ነሩ። ኩላህና ከም ንፈልጦ ኣብ ዘፍጥረት እታ ቃል ኪዳን ኣበይኣ ተፈጺማ? ኣብ ገነት። ኣይትብላዕ፣ እንድሕር ትብልዕ ኮንካ ካብዛ ፍረ እዚኣ ክትመውት ኢኻ። ሰብ ግን ምርጫ ኣለዎ፣ ምርጫ ኣለዎ። ኣነ ንስኻትኩምን ምርጫ ስለ ዘለና ኢና ንኣምላኽ ኣሚንናዮ ዝብል ዘለና። ልብና ስለ ዝኸፈትና እታ ናይ እምነት ቃል ኣብ ውሽጥና ድማ ህይወት ኮይና ተገሊጻ። እታ ናይ ቀዳመይቲ ኪዳን ብኣዳም ምስ ፈረሰት እግዚኣብሔር ኣምላኽ እታ ቃል እዚኣ ክሕሉ ስለ ዝደለየ እዩ። ሰናይን መሓርን ኣምላኽ ፍቕሩ ክሳብ መወዳእታ ምዃኑ ክገልጽ ስለ ዝደለየ ከድሕነካ እየ ዝብል ቃል ድማ ተስፋ ሂብዎ። ብድሕሪኡ እንታይ ገሩ? ንሰባት ንምምላስ እዩ፣ ምሽ? ተመለስ እዩ፣ ተመለስ እንዳበለ ዝጽውዕ እግዚኣብሔር ኣምላኽ። ብሙሴ ገሩ ድማ ሕጊ ሂብዎም። ነቲ ሕጊ ግን ሰብ ክፍጽም ኣይከኣለን፣ ሓደ ሰብ እኳ ኣይከኣለን። ነዚ ኣምላኽ ባዕሉ ሰብ ኮይኑ ክወርድ እንደገና ብትንቢት ዝተነግረ የሱስ ክርስቶስ ድማ ዝተወልደ። እዘን ቅንያት እዚአን ነታ መዓልቲ ንሕና ዝሰራዕናያ መዓልቲ እምበር የሱስ ክርስቶስ በዛ መዓልቲ እዚኣ ተወሊዱ ኢሉ ዝነግረና ናይ ብሓቂ መዓልትስ የላን። ተድህሉ ተድኸውን ክልተ ሰለስተ ዝተፈላለየ መዓልቲ ኣይምገበርናን። እሱ ይኮነን እቲ ዘገድስ፣ ግን ጎይታ ከድሕነና ተወሊዱ፣ ከማይን ከማኻትኩምን ሰብ ኮይኑ ተወሊዱ። ፍጹም ሰብ፣ ፍጹም ኣምላኽ። እዛ እምነት እዚኣ እያ እንዳዓበየት ክትከይድ ኣብ ውሽጥና ዘላ። እታ ንህይወት ዝኾነትና እምነት፣ ዝደሓናላ እምነት ክሳብ መወዳእታ ዓቂብናያ ክንከይድ። እቲ ዝኹሕኩሕ ደው ኣበለን። ጎይታ ድማ ክምለስ እዩ፣ ኣይድንጉይን። ዝደንጎየ እኳ እንተመሰለና ንምድሓን ዘይደሓኑ ሰባት ዕድል ንምሃብ ተደይ ኮይኑ ብምድብ ግዜኡ ጎይታ ክምለስ እዩ። ኢየሱስ ክርስቶስ ጎይታ እዩ። ብርግጽ ክመጽእ ኣይክድንጉይን ድማ ዝበለ ኣብቲ ኣንባቆም ዝተነግረ ቃል እዚ እዩ። ምናልባት ኣይሁዳውያን ዓመታት ምፍቃድ ጀሚሮም ክኾኑ ይኽእሉ እዮም። እቲ እግዚኣብሔር ከምዚ ኢሉ ተዛሪብኒ ኢሉ ኣንባቆም ክዛረብ ከሎ በቲ ናቶም ግዜ ፈቒዶም ክኾኑ ይኽእሉ እዮም። ናይ እግዚኣብሔር ግዜ ግን ኣነ ንስኻትኩም እንፈልጣ ኣይኮነትን። ግን ክመጽእ እዩ። ሕጂ ክመጽእ እዩ፣ ጽባሕ ክመጽእ እዩ። ኣነ ንስኻትኩምን ግን ኣብቲ እሱ ደው ዘበለና ጸኒዕና ደው ንበል። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ብርግጽ ክምለስ እዩ። የሱስ ክርስቶስ ጎይታ እዩ። እሱ እኳ ዋጋ ከፊሉ ብሞቱ ህይወት ዝሃበና፣ ንሕና ግዳ ክንዲ ምንታይ ብምእማን ዝረኸብናያ ህይወት ክንዕቅብ፣ ክንሕሉ፣ ምስኡ ደው ምባል። ድለዩ ክትረኽቡኒ እንዲ ኢልና፣ ለምኑ ክወሃበኩም እዩ ኢልና። መንፈስና ከይዝሕል ከይደክም ክንዲ ምንታይ ደይንልምን? እግዚኣብሔር ኣምላኽ ሓይሊ ክህብ እዩ። የሱስ ክርስቶስ ሰብ ኮይኑ እዩ ተመላሊሱ እዚ ምድሪ። ከም ሰብ ኣብ ማርያም ተጠኒሱ፣ ብስጋ ኣይኮነን፣ ብመንፈስ። 9 ወርሒ ኣብ ማህፀን ማርያም ተቐሚጡ፣ ከማይን ከማኻትኩምን ተወሊዱ፣ ከም ሰብ ተመላሊሱ። ወዶ ሓጢኣት ግን ኣይገበረን። ፍልይ ዘብለና እሱ እዩ። ካብ ክርስቶስ ዝፈልየና፣ ክርስቶስ ሙሉእ ሰብ እዩ ክንብል ከለና፣ እዚ ኩሉ ዝገበሮ ዝተመላለሶ ምድራዊ ናብርኡ ማለትና እዩ። ኣብ ምድሪ ግን ካብ ሰብ ዝተወልደ ሓጢኣት ኣይገበርኩን ዝብል ሓሳዊ እዩ። ኣይገበርኩን ዝብል ተኾይኑ ንእግዚኣብሔር እዩ ሓሳዊ ዝገብሮ ዘሎ ማለት እዩ። ወዶ የሱስ ክርስቶስ ካባይን ካባኻትኩምን ፍልይ ዘብሎ ሰብ ኮይኑ ኣብዚ ምድሪ ክመላለስ ከሎ ሓጢኣት ዘይፈልጥ፣ ሓጢኣት ዘይገበረ ማለት እዩ። ሓጢኣት ዘይፈልጥ ግን ክንዲ ኩላህና ዋጋ ክኸፍል ሓጢኣትና ጸይሩ ኣብ መስቀል ሞትና መይቱ። ኣነ ንስኹም ድማ ብህይወት ክንድሕን ዕድል ረኺብና። እቲ ክንከፍሎ ደይከኣልና ዋጋ እሱ ከፊልልና። ስለዚ ብትብዓት ዋጋ ዝተኸፈለለይ ሰብ እየ ክንብል፣ ክንዛረብ፣ እቲ ዝኣመንናዮ ክንብል፣ ክንነግር፣ እቲ ዝደሓንናዮ ምድሓን ድሒንና ደው ክንብል ከይኮነስ ንኻልኦትን ምድሓን መገዲ ከነብርህ። እስኻትኩም ብርሃን ዓለም ኢኹም ኢሉ ባዕሉ ተዛሪብና ምሽ? እቲ ኣባና ዘሎ ብርሃን ክወፅእ ክኽእል። ብምንታይ እዩ ዝወፅእ? ቀዳማይ ብምስክርነትና፣ እቲ ካልኣይ ብናብራና፣ ብግብርና ክረኣይ ክኽእል ኣለዎ። ክረኣይ ክኽእል ኣለዎ። እንታይ ረኺቦም እዮም ዘብል ሕቶ ኣብ ሰባት ክፈጥር ክኽእል ኣለዎ እቲ ምምልላስና። ክብሪ ንኣምላኽ ይኹን። ካብዚ ተበጊሰ ሓደ ሰለስተ ነገር ክዛረብ እሞ ናይ ሎሚ ቃለይ ክውድእ እየ። እቲ ቀዳማይ ብጎይታ ንበርትዕ ክብለኩም እፈቱ። ብጎይታ ንበርትዕ። እሱ ኣብ ቃሉ እሙን እዩ። ኣብ ቃሉ እሙን ምዃኑ ነረጋግጸሉ ንርእስና ድማ ንሕና ኢና ክንብርትዕ ከለና። ብኣካል ኣይኮና ንብርትዕ፣ በዚ ብስጋዊ ነገር። ስጋ ኩሉ ሳዕ እብለኩም ኣለኹ፣ እንዳደየበት እንዳዓበየ ንኸይድ እሞ ኣብ ተወሰነ ደረጃ እንዳወረድና ኢና ንኸይድ። እታ ናይ ድኻም ግዜ ከየርከበትና ኣብቲ ተስፋ ደው ክንብል ዘኽእለና መንፈሳዊ ብርታዐ ማለት እዩ። ብጎይታ ንበርትዕ ዝብል ቃል እዚ እዩ። ኣብቲ መንፈሳዊ ብርታዐ ክህልወና ክልተ ነገር ኣገዳሲ እየን። እቲ ቀዳማይ ምስ መንፈስ ኣምላኽ ዘለና ርክብ ደይ ምቁራጽ። ምስ መንፈስ ኣምላኽ ዘለና ርክብ ደይ ምቁራጽ። መንፈስ ይምላእኩም ዝብል ቃል ኣምላኽ ከይተቋረጸ። መንፈስ ይምላእኩም እንታይ ማለት እዩ? መንፈስ ይምላእኩም ክብል ከሎ እሱ ሓቲምና እዩ። ተሓቲምና ኢና። ኣብዚ ምድሪ እዚ ከም ማንም ሰብ ክንነብር ንኽእል ኢና ብስጋ። ብመንፈስ ግን ፍልይ ምባልና ዘረጋግጸልና እንታይ እዩ? እቲ ኣባና ዘሎ መንፈስ ቅዱስ ከይደክም ምእንታን እቲ መንፈስና ክነቅሕ ክኽእል ኣለዎ። ይህን ምሂን ክንበሃል፣ ይህን ምሂን ምስ መንፈስ ቅዱስ፣ ምስ መንፈስ ቅዱስ ይምላእኩም ማለት እንታይ እዩ? እቲ ዝሰደልኩም መንፈስ ቅዱስ ምሳኹም ክነብር፣ እቲ ዝነገርኩኹም ከዘክረኩም፣ ከበርትዓኩም። ነዚ ቃል ንኣምን ዲና? ንኣምን እንድሕር ኮይናስ እንተወሓደ እንተወሓደ ምስ ኣምላኽ ዘለና ርክብ ከይነቋርጽ ብክልተ ነገር፣ ብጸሎት ስታይ ክንብል ነቲ ቀዳማይ፣ ካልኣይ ነገር ምስ ቃሉ ግዜ ከነሕልፍ፣ መዓልታዊ ዝኾነ ግዜ። እግዚኣብሔር ቀና ኣምላኽ እዩ፣ ይፈልጥ እዩ። ብዙሕ ግዜና ኣብ ዓለማዊ ነገራት ከም ኣብቲ ስጋና ዘድልየና ነገር ከነማልእ ከም ንጓየይ ይፈልጥ እዩ። ግን በተን ንኣምላኽ ኢልና ንውድበን ግዜ፣ በተን ንኣምላኽ ኢልና ንምድበን ግዜ ካልእ ሓሳባትና ኩሉ ግድፍ ኣቢልና ምስ ኣምላኽ ጥራሕ ዝህልወና ግዜ ክንምድብ። ተቐዳመይቲ ነገር ብንእሽተይ ተደይ ጀሚርካ ኣብቲ ዝዓበየ ደረጃ ኣይትበጽሕን ኢኻ። ብንእሽተይ ነገር ክንጅምር። ጎይታ ይባረኽ። እዛ ዓመት እዚኣ መጽሓፍ ቅዱስ ኣንቢብና ክንውድእ ዝብል ሰሪዕና ነርና። መብዛሕቴና ወዲእናያ ኣለና። ግን መጽሓፍ ቅዱስ ከምቲ ኩሉ ግዜ ዝብሎ ኣንቢብካ ወዲኤዮ ትብሎ ነገር ኣይኮነን። ምፍላጥ ኣሎ። ፍልጠት ኣምላኽ እግዚኣብሔር ድማ ስጋብ መወዳእታ ኣይንፈልጦን ኢና። ትረፍ ንሕና እዚ ወንጌል ዘብርሃልና ሃዋርያ ጳውሎስ ንርእሱ ክንድቲ ዝግባኣንስ ኣይፈለጥክዎን እዩ ዝብል። ኣይፈለጥክዎን። ነዚ ኩሉ ንዓለም ዝቕይር ወንጌል ጽሒፉ ንብዙሓት ምድሓን ኮይኑ ኣይዓገበን። ንክርስቶስ ምሒር ክፈልጦ እዩ ዝደሊ ነሩ። ሰባት ኢና። ናብቲ ምምሳል ክርስቶስ ገጽና ክንከይድ ከም ዘለና ጥራሕ ንመን ንፍለጥ እምበረይ፣ እቲ ስጉምትና ደው ከይብል ኣብ መዓልቲ መዓልቲ ብእምነት እንዳበርታዕና ንዑ ክንፈልጥ ሃሰስ ምባል እንዳቀጸልና ንኺድ እምበረይ፣ ስጋዕቲ ድበጻሕናዮ ንኣምላኽ እንዳኽበርናዮ ክንከይድ ኢና። እግዚኣብሔር ዝደልየልና ነገር እውን እዚ እዩ። ከይንፍለዮ። እሱ ኣይፍለየኩምን ኢልና ኣሎ። ከይንፍለዮ። ዓንቶይ ክጽሊ ከሎ ነዞም ህፃውንቲ ሓደ እኳ ንድሕሪት ከይምለስ፣ ሓደ እኳ ንድሕሪት ከይምለስ ዝብል ጸሎት ክጽሊ ከሎ ዝተንከፈኒ ነገር ነይሩ። መንፈስ ኣምላኽ ባህ ኣይብሉን። ከይምለስ ክብል ከሎ ከይንኽሕዶ ጥራሕ እውን ኣይኮነን፣ ከይንደክምን ንጽናዕ። ስለዚ ብቃል ኣምላኽ፣ ብጸሎት፣ ብጎይታ ንበርትዕ። ዕብራውያን ምዕራፍ 12 ከምዚ ትብል ቃል ኣሎ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ ተቐመጠን ጀማር እምነትናን ደምዳሚኣን የሱስ ክርስቶስ ንጠምት። ጎይታ ብመንፈሱ ይራኸበና ኣሎ። ብብዙሕ ግዜ የረጋግጸልና ከም ዘሎ እዛ ዓመት እዚኣ ንኹላህና ከምቲ ኣነ ዝተረዳእኩ ምናልባት ተረዲእኩም ይኸውን። ወይ ክንጽሊ ከለና ወይ ክንዝምር ከለና ኣብ መወዳእታ ብቃሉ የረጋግጸልና። ዓንቶይ ሓብትና ክትጽሊ ከላ ነዚ ቃል እዚኣ እያ ተዛሪባ። ጀማርን ደምዳምን ዝኾነ እምነትና የሱስ ክርስቶስ ይባረኽ። ሎመን ዝብለና ዘሎ እሱ እዩ። ኣነ ምስኣ ተላዚበ ኣይኮንኩ ነዚ ቃል ኣዳልዮ። ቅድሚ ክልተ ቀነ እየ ነዚ ቃል ኣዳልየዮ፣ ጽሒፈዮ። ግን ሎሚ ድማ ብጸሎት እግዚኣብሔር ነዚ ቃል እዚ ደጊሙ ይነግረና ነሩ። ከይንደክም፣ ከይንሕለል ዝገብረና እዚ እምነት እዚ እዩ። ካብ እምነት ናብ እምነት ክንከይድ እምበር ንድሕሪት ከይንምለስ ጎይታ ኣይደልየናን እዩ። ክብሪ ንኣምላኽ ይኹን። እታ ንኽንድሕን ኣብ ልብና ርትዒ ዘምፀአት እምነት፣ እሳ እምነት እያ ድማ ብህይወት ክንነብር ትገብረና፣ ንዘለኣለም ምስኡ ክንነብር ትገብረና። ስለዚ ክሳብ መወዳእታ ደጽንዓና ናይ እግዚኣብሔር ቃል ክንሕዝ፣ ምስኡ ሂን ምሂን ክንብል ጎይታ ይደልየና እሞኒ፣ እዛ ዓመት እዚኣ ክሳብ ትደኽኣለና፣ ጸጋ ድበዝሓልና ተዓዊትና ኢና። እዚ ዓወትና ግን ንድመጽእ ዘሎ ዓመት ደሳግር ካልእ ዓወት ክንጭብጥ ዘኽእለና እምነት ክውስኸልና፣ ምስ ኣምላኽ ኢሂን ምሂን ክንበሃል፣ ክንጽሊ፣ ኣብ ውልቅና ይኹን ኣብ ሓባር ሕድሪ ክብለኩም እፈቱ። እግዚኣብሔር ኣምላኽ ዝተመስገነ ይኹን። ወንጌል ሓይሊ ኣምላኽ እዩ። ብወንጌል ኣይሓፍርን ይብል ጳውሎስ። የሱስ ክርስቶስ ጎይታ እዩ። እታ ካልኣይቲ ክብላ ዝደለኹ፣ ብጽድቂ ንመላለስ። እግዚኣብሔር ኣምላኽ ጻድቕ እዩ። እሱ ቅዱስ እዩ። ብወዱ ብኢየሱስ ክርስቶስ ደም ገሩ ዝቐደሰና፣ ኣብቲ ቃሉ እሙን ዝኾነ፣ ንሕና ድማ ብቅድስና ክንመላለስ እዩ ዝደልየና። ዓንቶ ኢለኩም እየ፣ ሰባት ብቃላት ጥራሕ ኣይኮናን ክንመስክረሎም ናይ ኢየሱስ ክርስቶስ ጎይትነት፣ ናይ ወንጌል ምድሓን ብወንጌል ከም ዝኾነ፣ ግን ናብራና ክምስክር ምእንታን ጎይታ ክድግፈና፣ ናብ ስጉምቲ ደምጽእ እምነት፣ ካብ እምነት ናብ እምነት ዝብለና ቃል እዚ እዩ። ብጽድቂ ክንመላለስ። መዝሙር ዳዊት ከምዚ ዝብል ቃል ኣሎ፣ እግዚኣብሔር ብኹሉ መገዱ እንታይ እዩ? ጻድቕ እዩ። ብኹሉ ግብሩ እውን ሕያዋይ እዩ። ንሕና ነዚ ቃል እዚ ንኣምን እንድሕር ኮይንና፣ ከምቲ ኣነ ጻድቕ ዝኾንኩ፣ ከምቲ ኣነ ቅዱስ ዝኾንኩ፣ ንስኻትኩምን ተቐደሱ እንዲ ትብለና ዘሎ። እዚ ቃል ኣብ ህይወትና ከመይ ገርና ከም ንፍጽሞ ጎይታ ክረድኣና። ካባና ኣይኮነን፣ ግን እቲ ደግብር መን እዩ? ሓይሊ ኣምላኽ ኣለና ኢልናስ ክንእመን፣ ደግፈና ክንብሎ፣ ስጉምቲ ክንወስድ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ዋላ እኳ ዝፍትነና ነገር እንድሕር ሃልዩ፣ ክንሳገር ዘኽእለና ሓይሊ ግን ምሳይ ኣሎ። እኽእል እየ ዘብል መንፈስ ኣብ ውሽጥና ክበዝሕ ምእንታን። እግዚኣብሔር ኣምላኽ ዝተመስገነ ይኹን። መንፈስ ገዛኢ ኣብ ልዕሌኻ እንተተላዕለ፣ ትዕግስቲ ንዓቢ ንውድቀትሲ ከይትቕድማ ምእንታን ትዕግስቲ ንዓቢ ኣበሳ ተህድኣ ይብል። እንታይ ማለት እዩ? ትዕግስቲ ክህልወና። ብዙሕ ግዜ ብሰባት ኢና ክንፍተን ንኽእል፣ ቀረባ ብዝተባህሉ ሰባት። ግን ብትዕግስቲ ክንሓልፍ ዘኽእለና ጸጋ ክበዝሓልና፣ ምሒር ናብ ኣምላክ ክንጽጋዕ፣ ምሒር ናብ ጎይታ ክንጽጋዕ። ኢየሱስ ክርስቶስ ጎይታ እዩ። ስለዚ እንታይ ይብል ኣሎ? ኣብ ቀጽል ኣቢሉ፣ ስፍራኻ ኣይትሕደግ፣ ስፍራኻ ኣይትሕደግ። እታ ትጽግዓላ ስፍራ ኣይነይቲ እያ? ኣምላኽ እዩ። ኣብኣ ጽናዕ፣ ኣብኣ ደው በል። እቲ ዘኽእል እምነት ይሃልውካ እዩ ዝብል። እቲ ክትድሕን ዝሓገዘካ፣ ክትድሕን ዝገበረካ ናይ እግዚኣብሔር ኣምላኽ መንፈስ ኣባኻ ተሓቲሙ ኣሎ። እዚ እምነት እዚ ኣብ ውሽጥኻ ይሃሉ። እዚ እምነት እዚ ኣባኻ እንድሕር ሃልዩ፣ ትዕግስቲ ቅድም ርእየካ ትሕት ክትብል። ዋላ እስኻ ኣነ እኮ ሓቂ ኣለኒ፣ ቅኑዕ እየ ኢልካስ ተሟጊትካ ትቕይሮ ሰብ ደይከውን ክኽእል ይኽእል እዩ። ካብ ትሟገቶ ብትዕግስቲ ነቲ ነገር ክትሓልፎ። ጎይታ ድማ ናቱ መገዲ ኣለዎ። ናብ ምርዳእ ከምጽኦ ክእል እዩ። እቲ ክትፍትነካ ዝመጸ ሰብ ካብ ርሑቕ ሰባት ኣይኮነን ዝብለኩም፣ ምናዳ ካብ ቀረባ ሰባት። ብዙሕ ግዜ ንዕንቀፍ ካብቲ ሓወይ ሓብተይ ንብሎ፣ ካብቲ ናተይ ንብሎ ሰብ ክኸውን ስለ ዝኽእል። እታ ቀዳመይቲ መሳርዕቲ እንታይ እያ? ብትዕግስቲ ነገራት ናብ ኣምላኽ ኣሕሊፍና ክንህቦ ጸጋ ክበዝሓልና። እግዚኣብሔር ኣምላኽ ዝተመስገነ ይኹን። ሳልሰይቲ፣ መገድና ንሓሉ። ሰብ ንርእሱ ተደይድሒኑ ንኻልእ ክተርፍ ኣይክእልን እዩ። ስለዚ እታ ናይ እምነት መገድና ክንሕልዋ፣ ናይ እምነት መገድና ክንሕልዋ ደሊ። ሕጂ እውን ኣብ መዝሙር ሓደ ቃል ከንብብ እየ። ኣብ ድንኳን ጻድቃን እንታይ ኣሎ? ድምፂ እልልታ። ድምፂ እልልታ ጥራሕ ኣይኮነን ዝብል ዘሎ። ድምፂ እልልታን ምድሓንን ኣሎ። ድምፂ እልልታን ምድሓን ኣሎ። ስለዚ ኣብቲ ሕብረት እዩ ዘሎ ማለት እዩ። ኣብቲ ድንኳን ኣምላኽ ከይንወፅእ፣ ኣብቲ ህላውነት ኣምላኽ ደው ክንብል። ሽዑ እግዚኣብሔር ዝሰርሖ ስራሕ ኣሎ ማለት እዩ። የማነይቲ ኢድ ምሳኻ ከም ዘላ ምእማን ጥራሕ ከይኮነስ፣ ብዒንትኻ ክትርኢ ይገብረካ። ብዒንትኻ ክትርኢ ዋው ዘብል ደገርም ተኣምራት ኣብ ማእከልካ ክግለጽ ትርኢ። ሓይልና እግዚኣብሔር፣ ሓይልና እግዚኣብሔር። ብዘይ ኣምላኽ ዋላ ሓደ ነገር ክንገብር ከም ዘይንኽእል ክንርዳእ፣ ክንፈልጥ፣ ዋላ ዝገበርና እንተመሰለና እኳ፣ እቲ ዘኽኣለኒ እግዚኣብሔር ኣምላኽ እዩ ክንብል ክንእመኖ ደሊ። ምክንያቱም እግዚኣብሔር ኣምላኽ ቀና ኣምላኽ እዩ። ክብሩ ዝዳፋእ ሰብ ኣይደልን እዩ። ማንም ንኽብሪ ኣምላኽ ክወስድ ኣይደልን እዩ። ብዙሕ ግዜ ኣመንቲ ንድሕሪት ዝምለስሉ ነገር እንታይ እዩ? ብዙሕ ነገር ዝገብርዎ፣ ዝፅዕርዎ ዘበሉስ ባዕሎም ዝገብርዎ እንዳመሰሎም። ምናዳ ናእዳ እንድሕር ድመጽእ ኮይኑ፣ ውድቀት ምስኣ ከም ትመጽእ ክርድኡ ክኽእሉ ኣለዎም። ናእዳ ትመጽእ እንድሕር ኮይና፣ ዋው፣ ናይ እግዚኣብሔር ሰብ እዝን እዝን ገሩ ዘብል፣ ገሩ ከይኮነስ እግዚኣብሔር ብኡ ገሩ ክንዲ ዝበሃል፣ እታ ክብሪ ከይተፈለጠቶም ናይ ኣምላኽ ክብሪ ኣብኣቶም ከም ዘላ፣ ናብ ውድቀት ትመርሖም ከም ዝኾነት ደይ ምርዳእ ክመጽእ ይኽእል እዩ። ኣምላኽ ካብዚ ይደግፈና። ከይንኣትዋ፣ ከይንኣትዋ። ክኸብር ዘለዎ እግዚኣብሔር ኣምላኽና ጥራሕ እዩ። ዝገበርና እንተገበርና፣ እቲ ክገብር ዘኽኣለኒ እግዚኣብሔር ኣምላኽ ይመስገን ኢልናስ ንዑ ከነኽብሮ። ሓደ ሰብ በይኑ ክገብር ዝኽእል ድማ የለን። የሕዋተየ፣ ኣብ ቤተ ክርስቲያን ክልተ ወይ ሰለስተ ተደይ ኮይንና፣ እታ ቤተ ክርስቲያን ምልእቲ ኣይኮነትን። ነዚ ኢየሱስ ክርስቶስ ነታ እሱ ዝሰረታ ቤተ ክርስቲያን ን12 ኣሕሊፉ ሓደ መራሒ ገርላ። ኣብዚ ምድሪ እዚ እታ ዓለም ለኻዊት ዝኾነት ቤተ ክርስቲያን ድማ በብቁሸታ ቤተ ክርስቲያን ተባሂላ ትኸይድ ኣላ። ነዚ እዩ ክልተ ሰለስተ እንድሕር ኮንኩም ኣነ ማእከልኩም ኣለኹ ዝብል ትኹል ቃል ዝሃበና። ስለዚ ሓወይ የድልየኒ እዩ፣ ሓብተይ ተድልየኒ እያ። ኣነ በይነይ ቤተ ክርስቲያን ክኸውን ኣይክእልን እየ። ንምድሓነይ ክዕቀብ እኽእል እየ፣ ምክንያቱም እቲ ዝኣመንኩ ኢየሱስ ክርስቶስ ኣባይ ዘሎ። ግን ንኻልእ ዘይተርፍ ተደይ ኮይኑ እታ ቤተ ክርስቲያን ምልእቲ ትኸውና ጎደሎ እያ። ነዚ እዩ ሓወይ የድልየኒ፣ ሓብተይ ተድልየኒ ዝብል መንፈስ ኣብ ውሽጥና ክህልወና። ድንኳንና ህላውነት ኣምላኽ ከይንገድፍ ከይንሓድግ፣ ቅድም ንርእስና ዳሕራይ ንሓውና ክንሓሊ፣ ድኻሙ ከይኮንና ንርኢ፣ ተድልየኒ ክንብሎ። ኣድላይነት ሓወይ፣ ኣድላይነት ሓብተይ ክፈልጥ ክኽእል ኣለኒ። እንድሕር ዝፈልጥ ኮይነ ክሓዝነሉ፣ ክድንግጸሉ፣ ኣብቲ ውድቀቱ ማለት እዩ፣ ክድግፎ ዝኽእል። ንሓድሕድኩም ተጸላለዩ፣ ንሓድሕድኩም ተደጋገፉ ዝብል ብዙሕ ቃል ኣብ መጽሓፍ ቅዱስ ኣንቢብና ኢና። እታ ንሓድሕድኩም ትብል፣ እቲ እሱ ዝሰረታ ሕብረት ንኸይትፈርስ ትሕልዋ ቃል ስለ ዝኾነት እያ። የሱስ ክምለስ እዩ። ሕብረትና ንሓሉ፣ ሕብረትና ንሓሉ። ንርእስናን ንማሕበርናን ሓላፍነት ስለ ዘለና እዩ። ኣነ ንርእሰይ እሓሊ እየ ዝብል ሰብ እንድሕር ኮይነ፣ ካባይ ክወፅእ ክኽእል ኣለዎ እቲ ሓልዮት ናብ ሓወይ ክኸውን። ምክንያቱም ክድግፍ ኢለ ከይደስ ተደጊፈ እየ ድመፅእ። ክድግፍ ኢለ እኸይድ እሞ ተደጊፈ እየ ድመፅእ። ቤተ ክርስቲያን ከምዚ እንታይ ዝበሃል ጉልቻ ሰለስተ እምኒ ዘለዋ መጎጎ ትገብራላ፣ ምርኩዝ ድየን ዝበሃላ? እታ ሓንቲ እንድሕር ወዲቓ ዘምም እዩ። እንጀራስ ክትካስሶ ከለኻስ ጥዑይ ኮይኑ ይወፅእ እዩ። ስለዚ እታ ደሓን ኩላ እምነት ጎይታ ምሳይ ኣሎ ብል ክልተ ኮይንና ኢና፣ ግን ሳልሳይ የድልየኒ ዝብል እምነት እያ ተድልየና። ሳልሳይ የድልየኒ። ንዑ ክድግፍ ኢለ ድመፅእ፣ ግን እሱ እዩ ድድግፈኒ። ንዓ ክድግፍ ኢለ ቀርብ፣ እሳ እያ ትድግፈኒ። እዚ እምነት እዚ ኣብ ውሽጥና እንድሕር ሃልዩ፣ እቲ ጥፍኣት፣ እቲ ጉድኣት ኣይኮነን ዝረኣየና። ካብኡ ንላዕሊ እቲ ንረኽቦ ጸጋ፣ ካብኡ ንላዕሊ ትረኽቦ ሓይሊ ኣምላኽ ኣብ ማእከልና ክግለጽ ኢና ንሪኦ እሞኒ፣ ንርእስና ንሓሉ፣ ንማሕበርና እውን ንሓሉ። የሱስ ክርስቶስ ጎይታን ኣምላኽን እዩ። ወንጌል ክንገር ክኽእል ኣለዎ። ምክንያቱም እቲ ዘድሕን ወንጌል እዩ። ሓይሊ ኣምላኽ እዩ። ዝቕይር ሓይሊ እዩ። ንሕና ኣይኮንና ንቕይር፣ ስለ ተዛረብና ኣይኮንናን፣ ብናብራና እውን ስለ ዘርኣና እውን ጥራሕ ኣይኮነን። ግን ኣብ ቤት ደገ ኮይነ ኳሕ ኳሕ ይብል ኣለኹ ዝብል ትኹል ዝኾነ ቃል ኣለና ኣብ ራእይ ዝተጻሕፈ። እቲ ኳሕ ኳሕ ዘብል የሱስ ክርስቶስ ክሳብ መወዳእታ፣ ክሳብ ምጽኣቱ እሙን እዩ፣ ይጽበ እዩ ዘሎ። ግን ልቡ ከፊቱ ዝቕበሎ ሰብ እደሊ። ሓንሳብ ልቡ ተሰብረ ሰብ እንድሕር ጎይታ ዝብሎ ቃል ኣትያ፣ እታ ናይ ወንጌል ቃል እንድሕር ኣትያ ግን፣ እቲ ድቕይር ወንጌል ባዕሉ እዩ። የሱስ ክርስቶስ እዩ፣ ሓይሊ ኣምላኽ እዩ። ተተንኪፎም ሰባት ዘርባዕባዕ ኢሎም ክሳብ ድበኽዩ እዩ ዝገብር። እቲ ዝሓለፍዎ ትዕቢት፣ ዝሓለፍዎ ነገር ዝረኣዮም መዓስ እዩ? እታ ናይ እምነት ቃል ኣብ ውሽጦም ምስ ቀየረቱ። ነዚ እዩ የሱስ ክርስቶስ ኣብ መወዳእታ ኣብ ማቴዎስ ኪዱ ዝበሎም። ነዚ እዩ ኪዱ ንኹሎም ኣህዛብ ወንጌል ንገሩ ዝበሎም። ብስም ኣብን ወድን መንፈስ ቅዱስን እንዳጥመቕኩም ደቀ መዛሙርቲ ይገበርዎም። ስለዚ ክንከይድ ክንክእል ኣለና። ክንከይድ ክንክእል ኣለና። ጽዋዓና ንምድሓን ጥራይ ኣይኮነን። ገለጽቲ ምድሓን ክንከውን፣ ንኻልኦት ምድሓን ክንከውን፣ እግዚኣብሔር ዝባርኸና ንኻልእ በረኸት ክንከውን እዩ። ዮሴፍ የሕዋቱ ቀኒኦም ሸይጦሞ፣ ሓዎም እዮም። ግን ካብኦም ክርሕቕ ስለ ዝደለዩ ጥራሕ ክቐትልዎ እውን ደልዮም፣ ኣብ መወዳእታ ግን ሸይጦሞ። ካብኦም ክርሕቕ ጥራሕ እዮም ደልዮሞ። ኣብ ግብፂ ከይዱ ብዙሕ መከራ እውን ክሓልፍ ይኽእል እዩ መንጎ፣ ግን ኣብ ግብፂ ከይዱ ምስ ሓለፈሉ፣ ኣብ ፅቡቕ ስድራ ምስ በፅሐ፣ ኩነታት ግን ተገላቢጡ። የሕዋቱ እኽሊ ክሽምቱ ናብ ግብፂ ከይዶም። ንመን ረኺቦም? ንዮሴፍ ረኺቦሞ። ሕነ ክፈዲ ምኸኣለ ዶ? የስ፣ ከም ሰብ ሕነ ክፈዲ ምኸኣለ። መኣሰሮም፣ መሳቀዮም፣ እዝን እዝን ዝበደልኩምን ኢሉ ክወቕሶም ምኸኣለ። ግን ካብቲ እሱ ክወቕሶም ዝደልዮ ንላዕሊ እሳቶም እዮም ተሸቑሪሮም፣ ተጨኒቖም፣ ፈሪሖም ሓዎም ምዃኑ ምስ ፈለጡ። እግዚኣብሔር ግን ኣብ ልቡ ናይ ምጽንናዕ ቃል ሂብዎ። ክብሪ ንኣምላኽ ይኹን። እታ ቃል ከንብባ ደስ ዝብለኒ። እታ መዓልቲ እቲኣ ኣይኮነን፣ ሶሪ። ኣምላኽ እዩ ህይወት ንምድሓን ቀቅድሜኹም ዝለኣኸኒ እሞ፣ ሕጂ ድማ ናብዚ ስለ ዝሸጥኩምኒ ኣይትጨነቁ፣ ኣይትጓዩ። ዘጸናንዕ ቃል እዩ። እስኻትኩም ብኽፉእ ግብርኹም ሸጥኩምኒ። እዚ ግን ሓሳብ ኣምላኽ ስለ ዝኾነ እዩ። ሓሳብ ኣምላኽ ስለ ዝነበረ እዩ። እግዚኣብሔር ዝመደቦስ መን ይኽልክሎ? መን ክልውጦ ይኽእል? ዮሴፍ ናብ ግብፂ ክኸይድ ነርዎ። እሳቶም ኣይፈለጡን። ምናልባት ዮሴፍን ኣቐዲሙስ ኣይፈለጠን ነሩ። ግን ዳሕራይ ናይ እግዚኣብሔር መገዲ ምዃኑ ዝተረድአ ዮሴፍ የሕዋቱ ጉህዮም ስለ ዝረኣየ ከጸናንዖም ጀሚሩ። የድልይዎ እዮም የሕዋቱ። ወዶ የድልይዎ እዮም። ኣይትጉሃዩ፣ ኣይትጨነቁን ኢልዎ። ንምድሓን ድማ ኮይኑ። ክብሪ ንኣምላኽ ይኹን። ነዚ ኢና ሕብረትና ክንሕሉ። እንዳተጎዳእና ንቕጽል ማለት ኣይኮነን፣ ግን እቲ ጉድኣት ንኣምላኽ ኣሕሊፍና ንሃቦ። ከም ሰብ ክንጥንቀቕ ይግባኣና ዶ? እወ፣ ክንጥንቀቕ ይግባኣና እዩ። ከም ርግቢት ለዋሃት ኩኑ ድዩ ድብለና? ከም ተመን ድማ ተጠንቂቕና ግን ደጊሞም ከይጎድኡና እንዳተጠንቀቕና ግን ካብ ጉድኣት ክንመልሶም፣ ናብቲ ጥዑይ መገዲ ዝኸድሉ መገዲ ከነርእዮም። እታ ተዋህበትና ነገር እንታይ እያ? ፍቕሪ ጥራሕ። እታ ናይ መወዳእታ ቃል ጎይታ ዝደልያ እንታይ እዩ? ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ። ንሓድሕድኩም ተፋቐሩ። ኣምላኽ መሓሪ እዩ። ምሕረት ክንረክብ እንድሕር ደሊና ድማ መሓርቲ ክንከውን። ቂም ሕማቕ እዩ። ቂም ነቲ ዘቐየመካ፣ ነቲ ዝጎድኣካ ሰብ ኣይኮነትን ትጎድእ፣ ንዓኻ ግን ትጎድእ። ምናልባት ሰባት ክዛረቡ ሰሚዕኩም ትኾኑ ኢኹም። እዝን እዝን ዝገበረኒ ተቐይመዮ እየ። ምናልባት እቲ ሰብ እኮ ዘይተረድኦ ክኸውን ይኽእል እዩ፣ ዘይፈለጦ እውን ክኸውን ይኽእል እዩ። ቅድሚ ሕጂ ነጊረኩም ምኾን ኣይፈልጥን። ሓደ ሰብ ኣብ ስራሕ ከለና ስትራይክ ነሩ፣ እዞም ታክሲ ድራይቨርስ ናይ የሎ ቼከር፣ ካልኦት ካምፓኒ ድማ ክንሓብር ኢና ኢሎም ብውልቆም እዮም ኣብቲ ስትራይክ ተጸንበሩ ነሮም፣ ደይተጸንበሩ ነሮም። ሕጂ ዩኒየን ኣይኮናን ምስኣቶም። ስራሕ ከይንኣቱ ኣብ መገዲ ክዓግቱና እውን ፈቲኖም ገለ ኢሎም። ሕጂ እቲ ናህና ካምፓኒ እንታይ ገሩ? ካብቲ ፓርክ ንገብረሉ ቦታ ወሲዶም ኣብቲ ውሽጢ ብማኪና የመላልሱና። ሓደ ዝፈልጦ ሰብ ሽመይ ጸዊዑ ጸሪፍኒ። ኣብ ልበይ ሓደ ነገር ነሩ። ጫው ጫው ዝበሃል ጸርፊ መን ከም ዘሎ ከይርኢ ምንታን ገጸይ ናብኣቶም ኣይገብርን እየ። ግን ዝትንክፈካ ካልእ መጺኡ ምሽ ሽምካ ጸዊዑ ሕማቕ ጸርፊ ክጸርፈካ ከሎ፣ እቲ ሰብ ፍለጦ ኣይትፍለጦ ብዘየገድስ እቲ ጸርፊ ግን ኣብ ውሽጥኻ ክኸውን እዩ። ቁሩብ ጎድኣካ እዩ፣ ዳሕራይ ግን ንዒቕካ ተደይ ገዲፍካዮ ማለት እዩ። ኣነ ገዲፈዮ እዩ። ብድሕሪኡ እቲ ወዲ እቲ ስትራይክ ተወዲኡ፣ ስራሕ ተመሊሱ ገለ ኢሉ ኣይፈለጥክዎን ኣነ። ድሕሪ 2 ዶ 3 ዓመት ሰላም ክብሎስ ብዙሕ ግዜ ይሃድም እዩ ነይሩ። ኣነ ድማ ኣይቕለብኩሉን። ጎፍ ኢልና ተራኺብና ኣብ ሓደ ቦታ። ሰላም ኢለዮ። ከምቲ ካልእ ግዜ ኣነ ከምቲ ኮረ ኣይፈለጥኩን ወይ ክሃድም ከም ዝነበረ እውን ኣይፈለጥኩን። ሰላም ኢለዮ ከይደ። ኣየኽኣሎን። ተመሊሱ መጺኡ። ደልየካ ኣለኹ ኢሉኒ። እሂ ኢለዮ ኣነ ድማ። ከምዝን ከምዝን ኢለ ዝጸረፍኩኻ እኮ ኣነ እየ ኣብዚ ቦታ ብለኒ። ሕጂ ምሕረት ግበረለይ። ኣነ መን ከም ዝጸረፈኒ እውን ኣይፈልጥን። እታ ጸርፊ ሒዛያ ነረ፣ ግን እንታይ ገድሽኒ? እቲ ጸርፊስ መሊስካ ተደገምካዮ እዩ ንዓኻ ጸርፊ ትኸውን። ዒቕካ እንድሕር ገዲፍካዮ ጸርፊ ኣይኮነን ወዶ። ኖ፣ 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 ኣይትሰከፍ ኢለ ሕቑፍ ኣቢለ ስዒመዮ። ኣይደንጎየን። ናብ ጎይታ ከይዱ። መይቱ እቲ ወዲ። ልበይ ሓደ ሓጎስ መሊእዎ። ምሕረት ለሚኑ ምኻዱ ምናልባት ናብ ጎይታ ዶ ቀሪቡ ክኸውን ትብል ንዓይ ደጸናንዕ ኮይኑኒ። ከይሓተተኒ ከይዱ ተድኸውን እስከ፣ ፈሊጠ ተድኸውን ከ ዝብል እሞኒ እንታይ ክብል ደልየ፣ እቲ ቂም ነቲ ተቐየመ ሰብ እዩ ዝጎድኦ እምበሪ ነቲ ዘቐየሞ ሰብ ኣይኮነን ዝጎድኦ። ሕነ ኣይነፍደይ። እቲ ሕነ ምፍዳይ ናይ መን እዩ? ናይ እግዚኣብሄር እዩ። ዋላ እንተኸኣልና፣ ዓቕሚ እንተለና፣ ብዙሕ ከይዛረብ። ስለዚ ዮሴፍ ንኣሕዋቱ ዘጸናንዕ ቃል እዩ ካብ ልቡ ወጺኡ። ንምድሓን ድማ ኮይኑ። ከምቲ እሱ ዝበሎ ድማ ገርዎ። ክብሪ ንኣምላኽ ይኹን። እግዚኣብሄር ዘኽእል ኣምላኽ እዩ። ኣነ ልኡኽ ኣምላኽ እየ ዘብል መንፈስ ኣብ ውሽጥና ይፍሰስ። በቃ እዚ እዩ ጸሎትና ክኸውን ዘለዎ። እቲ እግዚኣብሄር ዝደልዮ ጥራሕ ክገብር። ኣነ ዝደልዮ ከይኮነስ እግዚኣብሄር ብኣይ እንታይ ክገብር ደሊ? ድምፁ ከስምዓና። እዛ ዓመት እዚኣ ብሰላም ኣሳጊረና ኣሎ። ክልተ ሰለስተ መዓልቲ እየን ተሪፈን ኣላ። ብሓጎስ ነዛ ዝሓለፈት ዓመት ተደቢስና፣ ተጸናኒዕና ክንሓልፍ ዝገበረና እግዚኣብሔር ኣምላኽ እዩ። ተሓዳስ ዓመት ክትመጽእ ከለና ድማ ኣነ ኣለኹ ክንብሎ፣ ድምፁ ከስምዓና፣ ኣብ ቤት ኣምላኽ ክንነጥፍ፣ ደው ክንብል ጸጋ ክበዝሓልና። እዚ ይኹን ጸሎትና። ጸጋ ኣምላኽ ብኸንቱ ኣይተቐበልናን። ንምንታይ ኢና ተቐቢልና? ክንድሕን። ድሒንና ድማ ንምድሓን ክንከውን። ንምድሓን ክንከውን። መዓይቲ ኣምላኽ ክንከውን። እሱ እኳ መሪጹ ኣምባሳደራት ገሩ ዝሾመና ኣብ መንግስቱ። ኣምባሳደር ማለት ነቲ ዝለኣኾ ዘርኢ ማለት እዩ። ነቲ ዝለኣኾ ዘርኢ ማለት እዩ። እዚኣ ድማ ኣብ ቤት ኣምላኽ ክንዋሳእ ከለና እያ ትግለጽ። ኣብዚ ተደይ ተዋሲእና ኣብ ደገ ክንወጽእ ኣይንኽእልን ኢና። ኣብዚ ተደይ ሓይልና ንደገ ክንወጽእ ኣይንኽእልን ኢና። ከምኡ ደይኮነን ኢልዎም፣ ሓይሊ ከይተዓጠቕኩም ካብ ኢየሩሳሌም ኣይትውፁ ኢልዎም። ስለዚ ብግብርና እምነትና ክንገልጻ ኣጆኹም ክብለኩም እየ ዝደሊ። ኣጆኹም ክብለኩም ናይ ሎሚ መልእኽተይ እዚኣ እያ። ጸጋ ብከንቱ ኣይተቐበልና። መዓይቲ ኣምላኽ ክንከውን ኣቐዲምና ኣኼባና ኣይንሕደግ። ተዋሳእቲ ንኹን። ጸጋና ክግለጽ ምእንታን ዘኽእለና እዚ እዩ። እምበር ሓደ እኳ ሙሉእ የሎን። ግን ንኽንስራሕ ንሕና ቅድም ውፉያት ንኹን። ኣብ ማእከልና ሽዑ ጸጋ ክግለጽ እዩ። ክብሪ ኣምላኽ ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ኩላና የዒንትና ኣሚትና ንእግዚኣብሔር ነመስግኖ። ኢየሱስ ክርስቶስ ጎይታን ኣምላኽን እዩ። ጎይታ እንኳዕ ተወለድካ። ኢየሱስ እንኳዕ ተወለድካ። ብህይወት ክንነብር ዳግም ብመንፈስ ዝወለድካና ኢየሱስ ክርስቶስ። ኣብዛ ዓለም እዚኣ ከለና ጸጋ ኣብ ልዕሊ ጸጋ እንዳወሰኽካ መዓይትኻ ክንከውን ብፍሉይ ቅብኣት ክትራኸበና። እቲ ዝግብኣካ ክብሪ እንዳሃብና እግዚኣብሔር ኣምላኺ ክብርኻ ክንርኢ፣ ክብርኻ ክንርኢ። እዘን ዘመናት እዚኤን ከንቱ ኸይነን ከይሓልፋ፣ ከይውድኣ፣ ካብ መዓልቲ ናብ መዓልቲ እንዳሳገርካ፣ ክሳብ እዛ ሎሚ መዓልቲ ደብጻሕካና ንስኻ ምዃንካ እንዳተኣመንና፣ ንጽባሕ እውን ተሳግረና ንስኻ ስለ ዝኾንካ እግዚኣብሔር ኣባ፣ ጽን ዝብል መንፈስ ክህልወና፣ ምስ መንፈስካ ክንራኸብ፣ ብጸሎት ክንብርትዕ፣ ክንደጋገፍ፣ ንሓድሕድና ክንተሓሓዝ። እግዚኣብሔር ኣምላኽየ፣ እስኻ መሓሪ ምዃንካ ተኣሚንና ምሕረት ክንልምን ደይኮነስ፣ ብምሕረቱ ንእግዚኣብሔር ኣምላኽ ምስ ኣሕዋት ክንቀራረብ፣ ልብና ሴርና ዝበደሉና ምሕረት ክንገብር። እግዚኣብሔር ኣምላኽየ፣ ኣብ ቃልካ ክንነብር ደግፈና። እዚ መንፈስ እዚ እግዚኣብሔር ኣባ፣ ካብ እምነት ናብ እምነት ደሳግር መንፈስ እንዳበርትዐ ክኸይድ እምበር ከይጎድል፣ ሓደ እኳ ንድሕሪት ከይምለስ፣ እግዚኣብሔር ኣምላኸ፣ መዓይትኻ ክንከውን ዘኽእለና ጸጋ ኣብተን ናብ ቅድሜና ዘለዋ መዓልትታት እግዚኣብሔር ኣባ ክግለጻ ንጽሊ ኣለና። እስኻ ኣምላኽ ኢኻ። ቃልካ ሓቂ እዩ። ሓይሊ ኣለዎ። እቲ ድቕይር ሓይሊ፣ ድሕድስ ሓይሊ፣ ብመንፈስ ክንሕደስ፣ ኣብ መዓልቲ መዓልቲ መንፈስካ ክመልኣና እምበር፣ እግዚኣብሔር ኣምላኸ፣ ነዚ ዝመውት ስጋና ጥራሕ ክንሓልየሉ ኣይኮነን። ህይወትና ግን ክንሕሉ ዘኽእለና መንፈስካ ክበዝሓልና፣ ብመንፈስ ክትመልኣና፣ መዓልትን መዓልትን መንፈስካ ክንጸምኦ ክትድገፈና እጽሊ ኣለኹ። ብሩኽ ኣምላኽ ኢኻ እስኻ። ኣቐዲምካ ዝባረኽካና እግዚኣብሔር፣ ብበረኸት ተንብረና ዘለኻ እግዚኣብሔር ኣምላኽ፣ ብዝቑጸር ብዝጽብጸብ በረኸት ደይኮነስ ናይ ዘለኣለም በረኸት ድሃብካና እስኻ ምዃንካ ተኣሚንና፣ ንኻልኦትን በረኸት ንኾነሉ መገዲ ክትከፍተልና ድማ እጽሊ ኣለኹ። ልብና ክትድርኽ፣ ልብና ክትድርኽ መዓይትኻ ክንከውን እግዚኣብሔር። ስለዚ ቃልካ ነመስግነካ ኣለና። ስለ ዝነበረና ግዜ ኩሉ ነመስግነካ ኣለና። እስኻ ናይ ዘለኣለም ንጉስ ኢኻ። ኣብ ህይወትና ክሳብ መወዳእታ ኣይሓድገካን ዕሽሽ እውን ኣይብለካን ዝበልካና እስኻ ስለ ዝኾንካ፣ ንሕና እውን ንድሕሪት ከይንምለስ ልብና ክንሕሉ፣ እግዚኣብሔር ኣምላኽ ዝሃብካና ህይወት ከንቱ ከም ደይኮነ ክንእመነካ እግዚኣብሔር ዘኽእል፣ እቲ ብቅድሜና ድመጽእ ናይ ጸላኢ ፈተና ክንሳገረሉ ዝኽእል መንፈሳዊ ጸጋ ካባኻ ክንልምን እምበር፣ እግዚኣብሔር ኣምላኽ ናብ ምንጽርጽራር ከይንኣቱ ድማ ክትድግፈና ጸለኹ። ንኣሕዋተይ ደግፍ፣ ንዓይ ደግፍ። እግዚኣብሔር ኣምላኽ ነመስግነካ ኣለና። ስለ ኩሉ ነገር ክብርን ምስጋናን ንዓኻ ይኹን። እግዚኣብሔር ኣምላኽ ይባርኽኩም። ካብ ላዕሊ ካብ ሰማይ ዝባረኸኩም ብመንፈሱ ኣብዚ ምድሪ ክትመላለሱ ከለኩም ዘድልየኩም ዘበለ ኩሉ ክመልኣኩም፣ ተባሪኽኩም ንበረኸት ክትኮኑ ጸጋ ከብዝሓልኩም እጽሊ ኣለኹ። ጸጋኹም ክግለጽ እግዚኣብሔር ኣምላኽ ብመንፈስ ክቐብኣኩም፣ ሓይሊ ክዕጥቀኩም እጽሊ ኣለኹ። ናትኩም ሓይሊ ደይኮነስ ናይ እግዚኣብሔር ሓይሊ ብኣኹም ክግለጽ፣ ናትኩም ብርታዐ ደይኮነስ ናይ እግዚኣብሔር ብርታዐ ብኣኹም ክግለጽ፣ ሰባት ሪኦም ኢየሱስ ክርስቶስ ብኣኹም ክንገር ብጌታ ብኢየሱስ ክርስቶስ ስም ባረኽኩኹም። እግዚኣብሔር ኣምላኽ ዘመንኩም ኩሉ ይባርኽ። ክትከዱ ከለኹም ብበረኸት ውጹ። ናይ እግዚኣብሔር ኣብ ፍቕሪ ይብዝሓልኩም። ናይ ወዱ ናይ ኢየሱስ ክርስቶስ ጸጋ ይብዝሓልኩም። ናይ ጎይታ ኢየሱስ ክርስቶስ ሰላም ብህይወትኩም ዘመን ኩሉ ኣይጉደል፣ ኣብ መዓልቲ መዓልቲ ይወስኸልኩም። ሰላምኩም ንኻልኦት ሰላም ዝህብ ይኹን። ናይ መንፈስ ቅዱስ ሕብረትን ሓድነትን ኣብ ማእከልኩም ይኹን፣ ኣብ ቤትኩም ይኹን፣ ኣብ ስራሕኩም ይኹን፣ ኣብ ሓዳርኩም ይኹን፣ ኣብ ቤተ ክርስቲያን ይኹን፣ ኣብ ዝተኣከብኩምሉ ዘበለ ኩሉ ናይ መንፈስ ቅዱስ ጸጋ ብኣኹም ይገለጽ። ዘመንኩም ኩሉ ይባረኽ። ክብሪ ንኣምላኽ ይኹን። ብሰላም ውጹ። እግዚኣብሔር ኣምላኽ ይባረኽኩም። ጎይታ ኢየሱስ ክርስቶስ ሰላምታ ሰላም ተባሃሉ። ወዲእና ኣለና። ረቡዕ ሰዓት 7።